لعليو كبروخو أبلع لسماياتيو نتي أبلع علي أبزفانو التقمته ناب سماي ناب مدري أنقول كيلو زتمت إجزابير أملاخنا زمسل منيو نتي أبلع علي أبزفانو التقمته ناب سماي ناب مدري أنقول كيلو زتمت إجزابير أملاخنا زمسل منيو بزحلفنا يو إجزابير أنقول كيلو سلست أمتنا خمسين دويل نازلنا هاليلويا اتسمت ربدات أم كنتات إجزابير كما يجيرو حليفنا كما يزبل الساكرنا أملاخنا عبيو حلو بلعلي ناس لزنبرة السو منبري ناس لزغنة هاليلويا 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 حلف فيلنا غنتاتنا حليف كاني كونتاتي عبت مدري بدات أمي نعاخا وحدك كاكوا مسكانة هاليلويا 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 حليفيوي باخا مدري بداس كيركاني إيخا قويتا ما ماخرتي عارك لبي قويتا يسوس بين خيخا زبلونات حليفيوي باخا مدري بداس كيركاني إيخا قويتا ما ماخرتي عاركي لبي قويتا يسوس بين خيخا زبلونات حليفيو باقا مدري بداس كيركاني قويتا ما ماخرتي عارك لبي قويتا يسوس بين خيخا زبلوناتي حليفيو باقا مدري بداس كيركاني إيقا قويتا ما ماخرتي عارك لبي قويتا يسوس بين خيخا زبلوناتي حليفيو باخا مدري بداس كيركاني إيقا قويتا ما ماخرتي عارك لبي قويتا يسوس بين خيخا زبلوناتي أتا أي مدري بدا عركي أتا أي مدري بدا عركي نفسي تمسكينك نفسي توارثك نفسي تودسك أتا أي مدري بدا عركي أتا أي مدري بدا عركي نفسي تمسكينك نفسي تباركك نفسي تودسك وعتا أي مدري بدا عركي عتا أي مدري بدا عركي نفسي تمسكينك نفسي تباركك نفسي تودسك نفسي تمسكينك نفسي تباركك نفسي نفسي تمسكينك نفسي تباركك
نفسي تودسك هاليلويا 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 نفسي تمسكنك أبا زحلفنا أملاخ دا ذكرنا حليفيوي باخا مدري بداس يخويتها ما غرتي عارك البي ويتا يسوس بين غيخا زبلوناتي حليفيوي باخا مدري بداس كيركادني خابويتا ما غرتي ما غرتي عارف البي ويتا يسوس بين غيخا زبلونا علي بيو باخا مدري بداس كيركادني خابويتا ما غرتي عارف البي ويتا يسوس بين غيخا زبلوناتي علي بيو باخا مدري بداس كيركاني غاويتا ما غرتي عارك البي ويتا يسوس بين غيخا زبلوناتي عتا عركي نفسي تمسكينك نفسي تباركك نفسي تودسك عركي عركي نفسي تمسكينك نفسي تباركك نفسي تودسك أتقولك علي وإن كان نغامس بني أتقولك علي وإن كان نغام عرفي أتقولك عقبي وإن كان نغام عقبي أتقولك علي منبري وإن كان نغام أتقولك علي وإن بسللي أتقولك علي معرفي وإن كان نغام معرفي أتقولك علي معقوبي وإن كان نغام معقوبي أتقولك علي وإن كان نغام أتقولك علي مسلدي وإن كان نغام مسلدي أتقولك علي معرفي وإن كان نغام معرفي أتقولك علي معقوبي وإن كان نغام معقوبي أتقولك علي منبري سلام مويا لا تنكا يعرفنا لي علوا يعرفنا لي لا تنكا يعرفنا لي علوا سلام مويا يعرفنا لي يعرفنا لي علوا مويا كلاتك يعرفنا لي أتقولك علي وإن كان نغام مسللي أتقولك علي وإن
كاني غامر أنت غلوة أنت غلوة علي بري وين كاني غامرتي أنت غلوة علي بري وين كاني غامرتي زلالة ماويا زلالة ماويا ثلاث يجي فلاني اللوان زلالة ماويا يري فلاني زلالة ماويا زلالة ماويا يجي فلاني اللوان زلالة ماويا يري فلاني هاليلويا عرف النعمة تمكحتي قرب على البيت تمكحتي عارك البيت تمكحتي قرب على البيت تمكحتي عارك البيت يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا بيننا زبلوناتي تمكحتي قرب على البيت تمكحتي عارك البيت تمكحتي قرب على البيت تمكحتي عارك البيت يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا زبلوناتي يسوع سيغا بيننا زبلوناتي يسوع سيغا زبلوناتي تمكحتي قرب على البيت تمكحتي عارك البيت تمكحتي قرب على البيت تمكحتي عارك البيت يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا بيننا زبلوناتي تمكحتي عارك البيت تمكحتي قرب على البيت تمكحتي عارك البيت يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا بيننا زبلوناتي يسوع سيغا زبلوناتي هاليلويا تمكحتنا زغونا أملاك تمكحتنا زغونا أملاك عارك لبنا ኤልያቶም በፍራስ ይመኑ የሌሊት ሰረገላ ታቶ አገልግሎት ስንታ እግዚአብሔር ዋታይ ገረ የለው ኤልያቶም በፍራስ ይመኑ የሌሊት ሰረገላ ታቶ አገልግሎት ስንታ
እግዚአብሔር አይለይ ዋልታይን የለው የሊአቶም መፍራስ ይመሉ የለድማ ብሰረገላታቶ አነጊናን ስምካ እግዚአብሔር አይለይ ዋልታይን የለው ጽናዩ አባኻሙካ አለባለዎ ምስምካ ምማ ነዚህ ተረዲ ናባኻመትዬ እጸግዓኒ ንስኻይኻይ እጽናዩ አባኻሙካ አለባለዎ ምስምካ ምማ ነዚህ ተረዲ ናባኻመትዬ እጸግዓኒ ንስኻይኻይ ትምክዕተይ ቀረባ ልበይ ትምክዕተይ ዓርኪ ልበይ ትምክዕተይ ቀረባ ልበይ ትምክዕተይ ወስ ዓርኪ ልበይ ኢየሱሰይኻ በይንኻ ዝብሎናት ኢየሱሰይኻ ዝብሎናት ኢየሱሰይኻ በይንኻ ዝብሎናት ኢየሱሰይኻ በይንኻ ዝብሎናት ኢየሱሰይኻ በይንኻ ዝብሎናት ኢየሱሰይኻ በይንኻ ዝብሎናት አቤትካ ዝነብሩ ብፅዋንዮ እንደይተ ዓዲሎ አቤትካ ዝነብሩ ብፅዋንዮ እንደይተ ዓዲሎ ኣነውን ኮይነ ዓደኻ በታቱ ኣባኻ ኮይኑ ኣነውን ኮይነ ዓደኻ በታቱ ኣባኻ ኮይኑ አቤትካ ዝነብሩ ብፅዋንዮ እንደይተ ዓዲሎ ኣቤትካ ዝነብሩ ብፅዋንዮ እንደይተ ዓዲሎ ኣነውን ኮይነ ዓዲኻ በታቱ ኣነውን ኮይነ ዓደኻ በታቱ ኣባኻ ኮይኑ ኣነውን ኮይነ ዓደኻ በታቱ ኣባኻ ኮይኑ ተመስገን ኢየሱስ ኣነውን ኮይነ ዓደኻ በታቱ ሃሌሉያ ኣነውን ኮይነ ዓደኻ በታቱ ኣባኻ ኮይኑ ኣነውን ኮይነ ዓደኻ በታቱ ኣባኻ ኮይኑ ተመስገን ኢየሱስ ትምክሕተይ ቀረባ ልበይ ትምክሕተይ ዓርኪ ልበይ ትምክዕተይ ቀረባ ልበይ ትምክዕተይ ዓርኪ ልበይ ኢየሱሰይኻ ዝብሎናት ኢየሱሰይኻ ዝብሎናት ኢየሱሰይኻ ዝብሎናት ኢየሱሰይኻ ኢየሱሰይኻ ዝብሎናት ኢየሱሰይኻ ሃሌሉያ ትምክሕትና ዝኾነ ኣምላኽ ሃሌሉያ
زي عارف من علو خفوي زي بلي من علو زي عارف من علو خفوي زي سنة من علو زي عارف من علو خفوي زي بلي من علو زي عاقب من علو زي كسنة من دلنيو بزيتك أملاخي من دلنيو بزيتك يسوع من دلنيو بزيتك أملاخي من دلنيو بزيتك يسوع أبزا مدري علمني زمك حلو لبياتي ويزملو أبزا صبا غيرنا منكم زحب وسلو نسغى بصي من لقايو أبزا مدري علمني زمك حلو لبياودي غير ويزملو أبزا صبا غيرنا منكم زحب وسلو نسغى بصي من لقايو أبزا مدري علمي زمك حلو لبياودي غيب ويزمللو أبزا صبا غيرنا منكم زحب وسلو نسغى بصي من لقايو من علو غازي عارف من علو خفوي زي بلي من علو زي عاقب من علو زي كسنة من علو غازي عارف من علو خفوي زي بلي من علو غازي عاقب من علو خفوي زي بلي من دلنيو بزيكك عملاقي من دلنيو بزيكك يسوع من دلنيو بزيكك عملاقي من دلنيو بزيكك يسوع እቲ መስኪን ተዘኪሩ ተጸናኒዑ ንሰላም ኮይኑ ትምረቱ ዘበን መጺሉ ንወቃሳ ተቃሒሱ አረሲካዮ ተደፊሱ እቲ መስኪን ተጸናኒዑ ንሰላም ኮይኑ ትምረቱ ዘበን መጺሉ ንወቃሳ ተቃሒሱ አረሲካዮ ተደፊሱ ምናለው በዚህ ዓርብ ምናለው በዚህ ዘይበለ يعقب منالو خزي عاقب منالو خزي كسنة منالو خزي عارف منالو خزي بلي منالو خزي عاقب منالو خزي كسنة مدلنيو بزيكها أملاخي مدلنيو بزيكها يسوع مدلنيو بزيكها
أملاخي مندلني بزيك يسوع هاليلويا نعرف ناس قول السوء من هذا النار بزيكو هاليلويا نسقى تسفاي تزيت غون بزح على بيت تمد البلاد تسلم مع بالبنون نسقى نقاط تطبي كايو تسمع غنود انتو وينو نسقى تسفاي تزيت غون بزح على بيت تمد البلاد زي متسقم مع بالبنون نسقى نقاط تطبي كايو تسمع غنود انتو وينو نسقى تسفاي تزيت غون بزح على بيت تمد البلاد زي متسقم مع بالبنون نسقى نقاط تطبي كايو تسمع غنود انتو وينو نالو خزي عارف نالو خزي بدر زي عاقبه نالو خزي عارف نالو خزي كسده نالو خزي عارف نالو خزي بدر نالو خزي عاقبه نالو خزي كسده مندلني بزيك أملاخي مندلني بزيك يسوع مندلني بزيك أملاخي مندلني بزيك يسوع هاليلويا هاليلويا سمع رفينا زيبو زيبنا الله تقولوا ناتناي هاليلويا هاليلويا سو تسفاناي سمع رفيناي هاليلويا الله مسانا እግዚአብሔር አለው ምሳና ኣብቲ እንደኽመሉ ሰዓት ኣለው ምሳና ኣብቲ ተስፋ ዝቆረጽናሎ ኣለው ምሳና በይኑ ዘይገድፈና ኣምላኽ በይንና ክገድፈና ዘይክእል ኣምላኽ ምሳና ኣሎ ሃሌሉያ ኣብቲ ዝደኸምናሉ ዘበርትዕ ሓይሊ ይመጽእ የበርትዓና ድማ ኣለው ምሳና ኣለው ምሳይ እንዳበልና ንዝምሮ ሃሌሉያ Jesus allo Messiah, Jesus allo Messiah, allo Messiah, allo Messiah, allo Messiah, allo Messiah, allo Messiah,
አለው መሳይ አለው መሳይ ኢየሱስ አለው መሳይ ኢየሱስ አለው መሳይ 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 ኢየሱስ አለው መሳይ ኢየሱስ አለው መሳይ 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 ኢየሱስ አለው መሳይ ኢየሱስ አለው መሳይ ነገራቴ ሓሊፍ ዝኸደሉ ኩነታቴ ሰጊር ዝኸደሉ ንጸላቴ ዝሒዝ ዝኸደሉ ንቐፅታ ዘሊለ ዝኸደሉ መንፈሱ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ነገራቴ ሓሊፍ ዝኸደሉ ኩነታቴ ሰጊር ዝኸደሉ ነቐፃተይ ዝሒዝ ዝኸደሉ ነቐፅታ ዝሒዝ ዝኸደሉ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ኣይሰጥምን ኣሎ እንዶ ምሳይ ንቕድሚት እዩ ኩሉ መገደል ከምቲ ዝመጾ ተኣውሎ ንፋስ ተገኒዑ ኣያስብ የሱስ ኣየስተማንዩ ኣይተበይ ከቶ ወልታን ይወት ኣባንቲ ዘሎ ኣይሰጥምን መከበይ ከቶ ወልታ ይወት ኣይሰጥምን ኣሎ እንዶ ምሳይ ንቕድሚት እዩ ኩሉ መገደይ ከምቲ ዝመጾ ተኣውሎ ንፋስ ተገኒዑ ሓያስብ የሱስ ኣየሰማንዩ መርከበይ ከቶ ወልታ ይወት ኣባኒ ዘሎ ኣይሰጥምን መርከበይ ከቶ ወልታ ይወት ኣባኒ ዘሎ ኣሎ ምሳይ አማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ጌታ ኢየሱስ ኣሎ ምሳይ ኣሎ ምሳይ ኣይፈርሕኒ ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርሕኒ ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ ኣይሰጥምኒ ኣሎ እንዶ ምሳይ ንቕድሚት እዩ ኩሉ መገደል ከምቲ ዝመጾ ተኣውሎ ንፋስ ተገኒዑ ሓያስብ የሱስ ኣየስተማንዩ መርከበይ ከቶ ወልታ ይወት ኣባኒ ዘሎ ኣይሰጥምኒ መርከበይ ከቶ ወልታ ይወት ኣባኒ ዘሎ ኣሎ እንዶ ምሳይ ንቕድሚት እዩ ኩሉ መገደል ከምቲ ዝመጾ ተኣውሎ ንፋስ ተገኒዑ ሓያስብ የሱስ ኣየሰማንዩ መርከበይ ከቶ ወልታ ሕይወት ኣባኒ ዘሎ ኣይሰጥምኒ መርከበይ ከቶ ወልታ ሕይወት ኣባኒ ዘሎ ልቢለ ኩነታቱ የምኸካ ኣምላኸይ ንጉሰይ ንስኻካ
وجئنا يملكك أملاقي ببسيط وجئنا يملكك أملاقي ببسيط سقر سقينا نقرات يملكك أملاقي ببسيط حلف يملكك أملاقي ببسيط وجئنا نقرات يملكك أملاقي ببسيط سقر سقينا نقرات يملكك أملاقي ببسيط أملاقي تسعيد لبي بمسكنا هزبها تغيبي أملاقي تسعيد لبي بضمه هزبها تغيبي أملاقي تسعيد لبي بمسكنا هزبها تغيبي أملاقي تسعيد لبي بضمه هزبها تغيبي يتسوى عمبر يملك سمو عن سماي مدري يسوس كويتايو يتسوى عمبر يملك سمو عن سماي مدري يسوس كويتايو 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 يتسوى عمبر يملك سمو عن سماي مدري يسوس كويتايو يتسوى عمبر يملك سمو عن سماي مدري يسوس كويتايو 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 زي يسوس كويتايو تمسو يلا تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن نزل عالم زي يسوس كويتايو تمسو يلا تمال اللومن
ዘለዓለም ኢየሱስ ጎይታዩ ዝመስሎ የለን ዝመስሎ የለን ትማልን ሎምን ንዘለዓለም ኢየሱስ ጎይታዩ ዝመስሎ የለን ዝመስሎ የለን ትማልን ሎምን ንዘለዓለም ኢየሱስ ጎይታዩ ዝመስሎ የለን ዝመስሎ የለን ትማልን ሎምን ዘለዓለም ኢየሱስ ጎይታዩ ዝመስሎ የለን ዝመስሎ የለን ኣምላኽና ኣይልወፅን ኣምላኽና ዓብዩ ዝመስሎ ወላ ሓደ የለን ዝመስሎ ወላ ሓደ የለን እሱ ትማሊ እሱ ሎሚ እሱ ዝመጽእ ሃሌሉያ ዘይልወጥ ኣምላኽ እዩ ዘለና ሃሌሉያ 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 ኣብ ዘለኹም መኾፍ ክትብሉ ኢኹም ናይ መዝሙር ኣላትና ሃሌሉያ እዛ መዝሙር ንዝምረልኩም ሕጂ ናይ ጻድቕ ትጽቢት እያ ትብል ቅድሚ ሓደ ወርሒ ኸውን ሓደ ሰንበት ንኮዩ ብሃንደበታዊ ናብ ውሽጠይ መፅያ ኦልሞስት ነዊሕ ዓመት እያ ተዘሚራ وزقونا نجار كم تداوي زبالو نفسي لمتى زي تحت جني نزعم لخم دحنا كمسكونة زبالو وزح نجار فلتن صعد هون جن تثبيته جن كابيك سيابير مهان تردي كم مسكرنا تيزا مزمور كم ساعة جديدة ما توشتي نفسي هدي أنت تسفى زلك أملاح تأمتي تسفى خي أف سماي كاوز كابزا مدري زبالت أف سماي عليك إذا بهم وشتي تتأنيا ساخن زمرال كمينا الله وارك تلو كحلفيو أنتي زحلفة مرير زبالكلو بتأمر أسفر وزيت قلب كفتنا الليو إكزيابيهيريو أبو مساكيو كمزيلة عين برني ودات اللو كحلفيو أنتي زحلفة مرير زبالكلو بتأمر تسفر وزيت قلب كفتنا الليو إكزيابيهيريو أبو مساكيو نفسي عليكي أملاك راي تسفى جبري تثبيت تكا إكزيابيهيريو
ተስፋ ጻድቃን እግዚአብሔር እቲ ዘፍቀረኪ ነፍሰይ ሃዲኪ ኣብ ኣምላኽ ጥራይ ተስፋ ግበሪ ሕዝቢን ጻድቃን እግዚአብሔር እቲ ተበጃዊ ተስፋ ጻድቃን እግዚአብሔር እቲ ዘፍቀረኪ ገዚፍ ዓቐበት ኣሎ ቁልቁለት ናይ ናብራ መሳል ከምኡ እዩ ብዙሕ ደይውበ ሰብ ኮይነ ከም ሰብ ክነብር ከም ሰብ ክሓስብ ናይ ግድን እዩ ዓቐብ ግድን ቁልቁል ንወርድ ግናኸ ተስፋ ኣለኒ ፀጉፅበ በቲ ንሱ ዝህበኒ ሓይሊ ኩሉ ክሰግሮየ ድሕርቲ ገዚፍ ዓቐበት ኣሎ ቁልቁለት ናይ ናብራ ምሳል ከምኡ እዩ ብዙሕ ደይውረድ ሰብ ኮይነ ከም ሰብ ክነብር ከም ሰብ ክሓስብ ናይ ግድን እዩ ዓቐብ ግድን ቁልቁል ትወርድ ግናኸ ተስፋ ኣለኒ ፀጉ ፅርፈ በቲ ንሱ ዝህበኒ ሓይሊ ኩሉ ክሰግሮየ ነፍሰይ ሃዲኪ ኣብ ኣምላኽ ጥራይ ተስፋ ግበሪ ሕዝቢ ጻድቃን እግዚአብሔር እቲ ተበጃዊ ተስፋ ጻድቃን እግዚአብሔር እቲ ዘፍቀረኪ ነፍሰይ ሃዲኪ ኣብ ኣምላኽ ጥራይ ተስፋ ግበሪ ሕዝቢ ጻድቃን እግዚአብሔር እቲ ተበጃዊ ተስፋ ጻድቃን እግዚአብሔር እቲ ዘፍቀረኪ ታይ ዝርግኣለይ ኮይታብ ሰማይ ኣሎ በተንዘንቆን ቁላዒቱ ይጥምተንሎ ኣነ ግን ንእትፈ ዓመኸለውየይ ክሳብ ንሱ ዝበፅሓኒ ኣለኹ ሰፈረይ እታይ ዝርግኣለይ ኮይታብ ሰማይ ኣሎ በተንዘንቆን ቁላዒቱ ይጥምተንሎ ኣነ ግን ንእትፈ ዓመሐለውየይ ክሳብ ንሱ ዝበፅሓኒ ኣለኹ ሰፈረይ ነፍሰይ ሃዲኪ ኣብ ኣምላኽ ጥራይ ተስፋ ግበሪ ሕዝቢ ጻድቃን እግዚአብሔር እቲ ተበጃዊ ተስፋ ጻድቃን
እግዚአብሔር እቲ ዘፍቀረኪ ነፍሰይ ሓዲጊ ኣብ ኣምላኽ ጥራይ ተስፋ ግበሪ ክትጻድቅ እግዚአብሔር እቲ ተበጃዊ ተስፋ ጻድቅ እግዚአብሔር እቲ ዘፍቀረኪ ነፍሰይ ሓዲጊ ኣብ ኣምላኽ ጥራይ ተስፋ ግበሪ ክትጻድቅ እግዚአብሔር እቲ ተበጃዊ ተስፋ ጻድቅ እግዚአብሔር እቲ ዘፍቀረኪ ነፍሰይ ሓዲጊ ኣብ ኣምላኽ ጥራይ ተስፋ ግበሪ ክትጻድቅ እግዚአብሔር እቲ ተበጃዊ ተስፋ ጻድቅ እግዚአብሔር እቲ ዘፍቀረኪ ሃሌሉያ ተበጃዊ ንሱ ንሱ ፍቅርና ተስፋና ተስፋን ገረዳ አምላኻሪ ጊዜ ክንሪኦ ኢና እዛ ምድሪ ክውዳእ ኣብ ሰማይ ብሓሳብ ክንዝምረሉ ሃሌሉያ ጌታ ባረኩም
ከመስግኖም ይደሊ ፓስተር ኬሩ ከምኡ ድማ ፓስተር መኮንን ቋሓጎሰኩም ክብለኩም ይደሊ ምክንያቱ ፓስተር መኮንን እንታይ ዮሳን ትፈልጥዋ ትኾኑ ኢልና ዮሳን ዘይምፍላጥ ገበን እዩ መበልኩ ኣነ ብዚኣ ከምዚ ኣብዚኣ ንመፅእ ሰበኽቲ ንፍለጥ ኢና ንርአ ስለ ዝኾንና ማለት እዩ ዮሳን ሓንቲ ካብቶም ኣብ ህፃናት ዘገልግሉ እያ ኣብ ደቅና ድማ እዞም ዘገልግሉ ዘይንሪኦም ገሊኣቶም መን ምዃኑ ዘይንፈልጦም ኢና ግን we have to recognize them ኣብ ደቅና ዝፅልዩልና ድምህሩልና ደበራትዑልና እዞም ሎሚ ንሪኦም ዘለና ደቅና ፅባሕ ኣብ ዘለዓለ ቦታ ንክኾኑ ዘገልግሉና ካብ ዘለዎ ሓፍቲ ስለ ዝኾነት እሞ ቋሓጎሰኩም ጎይታ ድማ ከምኡን ሄቨን ሓፍትና እውን ከምኡ እያ ተገልግል ስለዚ ንኣምላኽ ስለ ዘናሓት እዚአን ኣዝና ነመስግኖ ፈቃደኛታት ትኾንኩም ካብ ዘለና የተሲና ቃል ኣምላኽ ከነንብብ ኢና እሞ ነዊሕ ኮፍ ኢልና ቃል ኣምላኽ ስለ ንምሃር ሎማዓንቲ መልእኽተይ ካብ መልእኽቲ ዕብራውያን ዝተወስደ ክኸውን እዩ ግን ምስኡ ዝኸደልና ካብ ኦሪት ዘፍጥረት ምዕራፍ 25 ከምኡ ድማ 17 ከነንብብ ኢና ኦሪት ዘፍጥረት ምዕራፍ 25 ከምዚ ይብል ካብ 22 ከንብብ እቶም ቆልዑ ከዓ ኣብ ማህፀና ይዳፋፍኡ ነበሩ ሽዑ ንሳ ከምዚ ካብ ኮነ ደኣ ንምንታይ ይነብር ኣለኹ በለት ንእግዚኣብሔር ክትሓትት ድማ ከደት እግዚአብሔር ከዓ በላ ኣብ ማህፀን ክልተ ህዝቢ ኣለዉ ካብ ከርሲ እውን ክልተ ህዝቢ ክፈላለዩ እዮም እቲ ሓደ ህዝቢ ካብቲ ካልኣይ ህዝቢ ክብርትዕ እዩ እቲ ዓብነት ንእሽቶ ክግዛእ እዩ ክትወልድ ኣዋርሓ ምስ በፅሐ ድማ እንሆ ኣብ ማህፀና ማንታ ነበሩ እቲ ቅድም ዝወፀ ቀይሕ ኩለንትናኡ ከዓ ፀጉሪ ማቕ ዝመስል ነበረ ንሱ ከዓ ኤሳው ኣውፅሉ ድሕሪ እዚ ድማ ሓዊ ወፀ ኢዱ ከዓ ኩረ ኤሳው ሒዛ ነበረት ስሙ ድማ ያዕቆብ ተባህለ ንሳ ክትወልዶም ከላ ከዓ ይስሐቅ ወዲ 60 ዓመት ኮይኑ ነበረ ይብለና ድሕሪ 30 ሽዑ ኤሳውን ያዕቆብ ደኺመ እሞ በጃኻ ካብ 28 ከበ ይስሐቅ ስጋሃድን መቂርዎ ነበረ እሞ ኤሳው ይፈቱ ነበረ ርብቃ ግናን ያዕቆብ ትፈቱ ነበረት ያዕቆብ ፀብሒ ክሰርሕ ከሎ ኤሳው ደኺሙ ካብ መሮር ኣተወ ሽዑ ኤሳውን ያዕቆብ ደኺመ እሞ በጃኻ ካብ ዝቀይሕ ፀብሒ ኣብላዕ ንበሎ ስለዚ ስሙ ኤዶም ተባህለ ያዕቆብ ከዓ ሎሚ ብኹርናኻ ሽጠለ ይበሎ ኤሳው ድማ እንሆ ኣነ ክመውት ኢለለኹ እዛ ብኹርናኸ ንምንታይ ኣበለ ያዕቆብ ከዓ ሎሚ መሓለለ ይበለ ሞ መሓለሉ ብኹርናኡን ያዕቆብ ሸጠሉ ያዕቆብ ድማ ንኤሳው እንጌራን ፀብሒ ብርስንን ገይሩ ሃቦ ንሱ ድማ በሊዑን ሰትዩን ተንስአ ኸደውን ኤሳው ንብኹርናኡ ከምዚ ገይሩ ንዓቓ ምዕራፍ 27 ምዕራፍ 27 ቁጥር 32 ኣቡኡ ይስሐቅ ከዓ ንስኻ መን ኢኻ በሎ ንሱ ድማ ኣነ ኤሳው በኽሪ ወድኻ እየ በለ ሽዑ ይስሐቅ ኣዝዩ ብርቱዕ ስምባል ሰንበደ እሞ እቲ ሃዲኑስ ህዱን ዘምፃለይ ኣነ ከዓ ገና ንስኻ ከይመፃእካ ካብ ኩሉ በሊዐ ዝመረቕኮ ደኣ መን እዩ ምሩቕ ድማ ክኸውን እዩ በለ ኤሳው ዘረባ ኣቡኡ ምስ ሰምዐ ኣዝዩ ዓዊሉ መሪር ገዓረ ነቡኡ ከዓ ኣቦዬ ንኣይ ድማ መርቐኒ በሎ ንሱ ድማ ንምርቓኻስ ሓውኻ ብተንኮል መፂኡ ወሲድዎ በለ ኤሳው ከዓ 2 ሰዓት ጠቢሩኒ ብኹርናይ ወሰደ ሕጂ ከዓ እንሆ ምርቓ ይወሰደ ስሙዶ ግዳ ያዕቆብ ኣይኮነን ንኣይ ከምርቓ ደዋ ይትረፍካለይኒ ኢኻ ድማ በሎ ይስሐቅ ከዓ መሊሱ ንኤሳው እንሆ ጎይታኻ ገበርክዎ ኩሎም ኣሕዋቱ ከዓ ግዙኣት ክኾኑ ሃብክዎ ብስርናይን ወይንን ከዓ ኣፀገኽዎ ሕጂ እሞ ወደይ ንኣኻ እንታይ ክገብረልካ እየ በሎ ኤሳው ድማ ነብኡ ኣቦዬ ሓንቲ ምርቓ ጥራይ ዶ ኮይና ዘላትካ ኣቦዬ ንኣይ ድማ መርቐኒ ደኣ በሎ ኤሳው ከዓ ዓዊሉ በኸየ ይስሐቅ ኣቡኡ ድማ መሊሱ በሎ እንሆ
ንብረትካ ብስብሒ ምድርን ብናይ ላዕሊ ኣውሊ ሰማይን ክኸውን እዩ ብሴፍካ ክትምገብ ንሓወኻ ድማ ክትግዛእ ኢኻ ክኸውን ከዓ እዩ ኮለል ምስ በልካ ኣርዑቱ ካብ ክሳድካ ክትሰብር ኢኻ ክንጽሊ ኢና እስኪ ሎማዓንቲ እግዚኣብሔር ክዛረበና ኣሕዋተይ እዚ ሎሚ ዘንበብናዮ ቃል እግዚኣብሔር እዩ ሃሌሉያ ኣሕዋተይ እግዚኣብሔር እስኪ ክዛረበና ሰማያዊ ኣቦና ነመስግነካ ኣለና ከምዚ ንዓኻ ነቲ ቅዱስ ስምካ ክንዝምረሉ ዝጸናሕና ንስኻ እወ ካብቲ ዝበልናካን ካብቲ ዝገለጽናዮ ንላዕሊ ኢኻ እሞ ተመስገን ብርቱዕ ኢኻ ሓያል ኢኻ ዘለኣለማዊ ኢኻ እንሆ ድማ መፍቀሪና ኢኻ እሞ ተባረኽ እግዚኣብሔር ቅዱስ ኣምላኼ እንሆ ድማ ተስፋና ኣብ ሰማይ እዩ ዘሎ ንዑ ድማ ክንወርስ ንርእዮ ነማዕድዎ ኣለና እሞ እንታ ዘይትሕሶ ኣምላኽ ዝሃብካና ተስፋ እሙን ስለ ዝኾነ ነመስግነካ ታቐድሚ ዘመናት ዘተስፋኻና ዘለኣለም ህይወት ንስኻ ዘይትሕሶ ኣምላኽ ስለ ዝነገርካና ካልእ ኣይኮነን ነጊሩና ካልእ ኣይኮነን ተተስፊልና ንስኻ ባዕልኻ ዘይትሕሱ ዘይትልወጥ እሙን ኣባኻ ምእማን ፈጺሙ ዘይሕፍር ኣምላኽ ኢኻ እሞ ተመስገን ሕጂ ድማ መንፈሳዊ ዒንትና ክኽፈት እጽሊ ኣለኹ ኣምላኽ ጎይታ ኢየሱስ ክርስቶስ ኣቦ ኽብሪ ብፍልጠትካ መንፈስ ጥበብን መንፈስ ምግላጽን ክትበና ንጽሊ ኣምላኽ ብፍልጠትካ መንፈስ ጥበብን መንፈስ ምግላጽን ክትበና መንፈሳዊ ዒንትና ክኽፈት ንጽሊ ኣለና ተስፋ ጽዋዓኻ ሃብቲ ርስቲ ኽብሪ ኣብ ቅዱሳንካ እንታይ ምዃኑ ክንፈልጥ ወእግዚኣብሔር ይጽሊ ኣለኹ ነዚ ጉባኤ እዚ በዚ በረኸት ዝባርኮ ቅዱስ ኣምላኽና እግዚኣብሔር ሕጂ ድማ ቃልካ ማእከልና ባርኮ እቲ ተጻሕፈ ንምህሮና ይተጻሒፉ እሞ ካብዚ ወእግዚኣብሔር ኣምላኼ ሰናይ ኣካይዳን ቅዱስ ህይወትን በታ መዓልቲ ጎይታ ኢየሱስ ክርስቶስ ከዓ ዝናኣድ ህይወት ምእንቲ ክህልወና ኣምላኼ ክትረድኣና ጽሊ ኣለኹ መንፈስካ ምሳና እሞ ነዛ ጉዕዞ እዚኣ ነዛ ጉያ እዚኣ ክሳዕ መወዳእታ ከም ዘብፅሓና እምነት ኣለና እሞ ጎይታ ተባረኽ ስለ ኩሉ ነገር ተመስገን ብኢየሱስ ስም ኣሜን እሺ እግዚአብሔር ይመስገን ናይ ሎማዓንቲ ኣርእስተይ ከም ኤሳው ከይትኾኑ ተጠንቀቑ ትብል እያ ከም ኤሳው ከይትኾኑ ተጠንቀቑ ወይ ድማ ከም ኤሳው ኣይትኹኑ ዝብል እዩ እዚ ኣነ ይኮንኩን ኣምፅዮ ኣብ መጽሓፍ ቅዱስ እዩ ዘሎ ማለት እዩ መልእኽቲ ዕብራውያን ምዕራፍ 12 ድሕሪ ደኣ ኩላትና ገንፂልና መልእኽቲ ዕብራውያን ምዕራፍ 12 ካብ 16 ክሳብ 17 ካብ 15 እውን ከነንብቦ ንኽእል ኢና ከምዚ ይብል 14 ብዘይ ቅድስናኻ ሓደ ንእግዚኣብሔር ክሪኦ ኣይክሪኦን እሞ ንቅድስናን ንሰላምን ምስ ኩሉ ሰብ ንሰላም ምስ ኩሉ ሰብን ሰዓብወን ሓደ እኳ ኢሉ 15 ካብ ፀጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከየጨነቐኩም ተጠንቀቑ ከምቲ ንሓደ ብልዒ ብኹርናኡ ዝሸጠ ኤሳው ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ ንርእሱ እውን ፀኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ጸሓፊ ናይ ዕብራውያን ክጅምር እንከሎ ትፈልጡ ኢኹም ኢሉ እንታይ ናባ ንፈልጥ ሕጂ ትንኽፈልጦ ትፈልጥዎ ኢኹም ኢልዎም ዘሎ ነዞም ጸሓፍቲ ነዞም አንበብቲ ስለ ኤሳዊ ማለት እዩ ስለዚ ንሕና ድማ ከም ናይዚ መጽሓፍ እዚ አንበብቲ ስለ ኤሳው እንታይና ንፈልጥ ካብ ኤሳው ከዓ እንታይና ክንምሃር ሎማዓንቲ ኣምላኽ ብመንፈሱ ገይሩ ዝምህረና ነገር ክንሰምዕ ኢና ማለት እዩ መቸም መጽሓፍ ቅዱስ ክጽሓፍ እንከሎ እግዚአብሔር ኣምላኽ ምስ ተጻሕፈ ብኡ ገይሩ ንኽዛረበና እዩ ተጻሒፉ እዚ ቃል እዚ ቃል እግዚአብሔር እዩ
ዝተጻሕፈሉ ምኽንያት ድማ ኣምላኽ ንዓና ምእንቲ ክዛረበና እዩ መጽሓፍ ቅዱስ ምንባብን መጽሓፍ ቅዱስ ምስማዕን ከምዚ ዴይሊ ሩቲን ንገብሮ ስለ ዝበጽሓና ወይ ከዓ ክንገብሮ ስለ ዘለና ዘይኮነስ ኣምላኽ ብኡ እዩ ዝዛረበና ኢልና ስለንኣምን ኢና ማለት እዩ ካብቲ ዘሐጉሰካ ድማ ብሕልፊ ነዞም ሙሉእ መጽሓፍ ቅዱስ ተወዲኡ ኣብ ሓድሽ ኪዳን ዘለና ሰባት ሙሉእ መጽሓፍ ቅዱስ ዘለና ሙሉእ ምኽሪ ኣምላኽ ዘለና ገለ እኳ ዘይጎደሎ ናይ ኣምላኽ ሓሳብ ዝረኸብናን ዝሰማዕናን ኢና ማለት እዩ እቶም ኣብ ብሉይ ኪዳን ዘለዉ ሰባት ነቲ ሙሉእ ምኽሪ ናይ ኣምላኽ ብምልኣት ኣይበጽሕዎን ኣይተረድእዎን ነይሮም ንምንታይ ተልና ኣምላኽ ነቲ ምኽሩ ነቲ ዘለኣለማዊ ምኽሩ ኣይፈጸሞን ነይሩ ማለት እዩ እቶም መጀመርታ ዝነበሩ ንእሽተይ ይፈልጡ ነይሮም ኣምላኽ ንዓቶም ገሊጽሎም ስለ ዝኾነ ድሓር እናተወሰኸ እቲ ሰብ ክፈልጦ ዘድሊ ዘበለ ኩሉ እዚ ከምዚ ዓይነት ምግላጽ እዚ እግዚኣብሔር ኣብ ዘመኑ እናሃበ ስለ ዝመፀ በቲ ምምጻእ ጎይታና ኢየሱስ ክርስቶስ ንሱ ከዓ መለኮት ባዕሉ ካብ ሰማይ ንምድሪ ምስ መፀ ግና ንሱ ኩሉ እቲ ሓሳቡን እቲ ምኽሩን ንሰባት ገሊጽሎም በዚ ጽሓፍ ናይ ዕብራውያን እንታይ ዝብል ኣምላኽሲ ብዙሕ ሰዓን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብ ዘን ዳሕሮት መዓልታት ይብለና ሰብ ዳሓር መዓልቲ ምዃን ጽቡቕ እዩ ኣብ ዘን ዳሕሮት መዓልታት በቲ ወራሱ ኩሉ ዝገበሮ ዓለም እውን ብኡ ዝፈጠረ ወዱ ገይሩ ተዛረበ ክብርና ኣምላኽ ይኹን ኣነ እዚ ህዝቢ እዚ ዝተዓደለ ህዝቢ እየ ዝብሎ ተኣምኑ ዶ ኸሙ ኣነ ዝተዓደልኩ እየ ንምንታይ ተልኩምኒ ክንዲዚ ዝኣክል ጽቡቕ ምስክርነትን ሙሉእ ምኽርን ዝተቐበለ ህዝቢ ስለ ዝኾነ ክርስቶስ ኢየሱስ ከዓ ብደሙ ዝዓደጋ ማሕበር ስለ ዝኾነት እዛ ማሕበር እዚኣ እቶም ኣብዚ ኪዳን እዚ እትዋት ዘበሉ ብምልኣቶም ኣምላኽ ምእንቲ በታ ዳሕራይቲ መዓልቲ ጽቡቕ ክኾነሎም ኢሉ ኣብዛ ናይ ምድሪ ጉዕዞኦም ብማዕዳን ብምኽርን ብተክሳፅን ገይሩ ነፍሶም ናብ ፍጽምና ገጹ እዩ ዘሕልፋ ክብሪ ንስሙ ይኹን ስለዚ ቃል ኣምላኽ ክንሰምዕ ከለና ቃል ኣምላኽ ክንመዓድ ከለና ቃል ኣምላኽ ከም ተክሳፅ ክመፀና እንከሎ ሓደ ነገር እዩ ጸሓፊ ናይ ዕብራውያን እምበር እንታይ ዝገብር ዘሎ ናይ ዕብራውያን መልእኽቲ ዝተቐበሉ ሰባት እቶም እስራኤላውያን ኮይኖም ግን ከዓኒ ናብ እምነት ኣይሁድ ዝነበሩ ግን ናብ እምነት ክርስትና ዝተመልሱ ዝሰዓቡ ሰባት እዩ ማለት ንዓቶም እዩ ተጻሒፍሎም ብዙሕ ነገር ብዙሕ ሽግራት ነይርዎም ብዙሕ መከራን ብዙሕ ስቃይን ሓልፉ ነይሮም ገለ ኻባታቶም ድማኒ እቲ እምነቶም ብጣዕሚ ፈተና ስለ ዝበዝሖ ክሳብ ገንዘቦም ተወሲድዎም እዩ ብዙሕ መከራ ስለ ዝገጠሞም ገሊኣቶም ብምህሮ ኸማን ከይተረፈ ናብ እምነት ኣይሁድ ክምለሱ ዝዳናደኑ ሰባት እዮም ነይሮም ጸሓፊ ናይ ዕብራውያን ግን ካብቲ ሓደ ዝመዓዶም ነገር እኳ ደኣ ነቶም ቀደም ዝሓለፉ ኣቦታቶም ብምዝካር ምዕራፍ 11 እንድሕር ኢናዮ እቲ ናይ እምነት ጀጋኑ ኢልና ንጽውዖም ሰባት ኣብኡ ተዘርዚሮም ዘለዉ እቲ ንሳቶም ዝሓለፍዎሲ ከም ምሳሌ ክኸውን እዩ እግዚኣብሔር ደሊ ስለዚ እዞም ሰባት እዚኣቶም ከመይ እዮም ሓሊፎም ከምታ ቀዲመ ዝበልኩኹም ነዚኣቶም ብምርኣይሲ ማዕዳ እዩ ዝህቦም ማለት እዩ እዛ ሎ መዓንቲ ንሪኣ ሓንቲ ካፍተን ማዕዳታት እያ ትጸሓፍ ናይ ዕብራውያን ካብ ዝጸሓፈን ሓንቲ ማዕዳ እያ ማለት እዩ እዚ ጸሓፊ ዝግና ናቱ ሓሳብን ናቱ ምኽርን ዘይኮነ ነቲ ሓሳብቲ ካብ መንፈስ ቅዱስ ዝተቐበሎ ስለ ዝኾነ እቲ ቃል እቲ ከዓ ዘለዓለማዊ እዩ ኤክስተንት ናይቲ ቃል ንዘለዓለም እዩ ማለት ንሽዑኡ ንዓቶም ጥራይ ዘይኮነ እቲ ቃል ንዘለዓለም ስለ ዝኾነ ንሕና ከዓኒ ኣብቲ ቁፅሪ ናይ ዘለዓለም ንነብር ስለ ዘለና እዚ ቃል እዚ ብንጹር ንመን እዩ ማለት እዩ ንዓይ እስከበሉኒ ንዓይ ስለዚ እግዚኣብሔር እዩ ሎም መዓንቲ ክምዕደና ማለት እቲ ማዕዳ እምበኣር እንታይ እዩ ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ስሩ በቂሉ ከይጨንቐኩም ተጠንቀቁ ከምቲ ንሓደ ብልዒ ብኹርና ኣብ ዝሸጠ ኤሳው ሓደ እኳ ኣመንዝራ ወይ ስርጉስ ወይ ከይከውን ተጠንቀቁ ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ኤሳው ከም ዝተደርበየ ዘይፈልጥ ኣብ ማእከልና እትፈልጦኹም ሎ መዓንቲ ክንነግረኩም ማለት ኤሳው እንታይ ኮይኑ እዩ ዝብለና ዘሎ መጽሓፍ ቅዱስ ተደርቢ እንታይ ኮይኑ እዩ ተደርቢ መጽሓፍ ቅዱስ ይኹም ዝብል ዘሎ
እንታይ ስለ ዝኾነ ኤሳው ተደርቢ መቸም ኤሳው ተደርቢው እንድሕር ኢልና ተጠንቀቁ እዩ መልእኽቲ ማለት ከም ኤሳው ከይትኾኑ እዩ ማለት ከም ኤሳው ክኾን ዝደልኸ የብልና ርግፀኛ እዞም ሰባት እዚኣቶም እዚ ጥራይ ዘይኮነ ኤሳው ጥራይ ዘይኮነ ወላ ዞም ኣብ ብሉይ ኪዳን ዘለዉ ብምልኦም ድሕዳር ኢናዮም ልክዕ ከማና ሰባት እዮም ነይሮም ከማና ድማ ህይወት ዝገጥሞም ሰባት እዮም ፈተና ዝገጥሞም ሰባት እዮም ዓወት ዝገጥሞም ሰባት እዮም ውድቀት ከዓ ዝገጥሞም ሰባት እዮም ኩሉ ዓይነት ህይወት ከም ዝኸማና እዮም ነይሮም ማለት ናይ ኤሳው ህይወት ልክዕ ከምኡ ነይሩ ሰሪሑ ዝኣቱ ሰብኣይ ነይሩ ሃዲኑ ይመጽእ ሽዑኡ ካብቲ ዝሃደኖ ድማ ይበልዕ ነይሩ ማለት ግን ምርጫ ናይ ኤሳው ቅኑዕ ምርጫ ስለ ዘይነበረ ናብ ውድቀት ዳሪግዎ እንታይ ይብል መሲልኩም ቁጥሪ 15 ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከየጨነቐኩም ተጠንቀቁ ፈልጦሪኹም እዚ እቲ ፀሓፍ ናይ ዕብራውያን ምናልባት ካብተን ብዙሓት ማዕዳታት እዚኣ ይወስድ ስለ ዘለኹ ብሕልፉ ከዓ ምስ ኤሳው ተሓሒዝና እቲ እግዚኣብሔር ዝብለና ነገር ክንዛረብ ስለ ዝደለና እምበር ኣብዚ ብዙሕ ነገር እዩ ዝዛረብ ዝፀሓፍ እንታይ ይብል መሲልኩም ንብዙሓት ዘጨንቕ ወይ ከዓ ዘርክስ ገለ መሪር ሱር ኢሉ ክዛረብ እንከሎ ብዛዕባ ኣብ ሰብ ዘሎ ባህሪ ጥራይ ኣይኮነን ዝዛረብ ዘሎ እንኮላይ ብዛዕባ ሰብ ይዛረብ ዘሎ ከምዚ ዓይነት ተመሳሳሊ ሓሳብ ነቢይ ሙሴ ከምዚ ኢሉ ዘዳግም 29:18 እንታይ ኢሉ እምበኣርሲ ኢሉ ሰብኣይ ኮነ ወይ ሰበይቲ ወይ ዓሌት ወይ ነገድ ሎሚ ልቡ ካብ እግዚኣብሔር ኣምላኽና ዝመልስ እሞ ከይድኡ ንኣማልኽቲ እቶም ኣሕዛብ እቶም ህዝብታት እቲኣቶም ዘምልኽ ወይልኹም ምስ በለስ ኣባኻትኩም መርዝን መሪር ዘብቁል ሱር ከዓ ከይርከበኩም እንታይ ከይርከበኩም መርዝን መሪርን ዘብቁል ሱር ከዓ ከይርከቡ ዋ እንታይ ይኽብል ፀኒሑ ብዛዕባ ጣዖት ኣምልኾ ክዛረብ ፀኒሑስ ብዛዕባ መርዝን መሪርን ዘብቁል ሱር ከዓ ስለዚ ብዛዕባ እዚ ኣብ ግራት ዝበቁል ዓይነት መርዚ ይኮነን ዝዛረብ ዘሎ ነቢይ ሙሴ እስራኤላውያን ከም ህዝቢ ሓደ ነገር እዮም ተማሂሮም ወእስራኤል ስማዕ እግዚአብሔር ኣምላኽካ ሓደ ንሱ ሓደ ብዘይካ ዛ ኣምላኽ እዚ ከምልኹ ኣይተዓደሉን ኣይተነግሩን ግን ኢሉ ከምኡ እናነበርኩም እንከለኹም ሓደ ምጽእ ኢሉሲ እግዚአብሔር ኣምላኽ ጥራይ ኮናን ከነምልኽ ዘለና እንኮላይ ካልእ ኸኣኒ ከነምልኽ ኣለና እንድሕር ኢልካሲ እዚ ኢሉ ሙሴ ታይልካ ፀዋዓዮ መሪር እዩ መሪር ዘብቁል ሱር እዩ መርዚ ከዓ እዩ ኢልዎ ማለት እቲ ሰብ እኳ ኢኹም ስለዚ መርዚ ክሰቲ ዝደሊ መቸም ኣብ መንጎና የለን መሪር ዝኾነ ሱር ድማ ዝፈትዎ የለን ዝብህጎ የለን ስለዚ ነዚ ከምዚ ዓይነት ነገር ኣስተብህለሉ እቲ ናብ ጣዖታት ንኺድ ዝብለካስ ልክዕ ከምቲ መን እዩ ማለት እዩ ልክዕ ከምቲ መርዚ እዩ እቲ መልእኽቲ ተጠንቀቁ ስለ ዝኾነ መርዚ ካብ ምስታይ ተጠንቀቁ መቸም ኣይባሃልኒ ምሽ ሓቂ ፍሉጥ እዩ ማለት እዩ መርዚ እንድሕር ዳኣ ኮይኑስ መርዚ ኣብኡ ከሎ መልእኽትስ ተጠንቀቂ ማለት እዩ እስራኤላውያን ብባህሪኦም እንታይ ነይሮም መሲልኩም ንእግዚአብሔር ኣምላኽ ተገሊጹሎም ስለ ዝኾነ ይፈልጡ እዮም ግን ኣብቲ ጎደኖኦምሲ ኣምላኽስ እኹል ኣይኮነን ይብሉ ማለት እዩ ሕጂ ኣምላኽ እኹል ኣይኮነን እንታይ ማለት እዩ ኣምላኽሲ ባርኸና ይሕልወና ይገለ ግን ከኣሲ ነዞም ኣብዚ ጎንና ዘለዎ ኣምላኽሲ ፍርያቶም ዘኻዕብተሎም እከለ ዝበሃል ኣምላኽ ስለ ዘለዎምሲ ከማታቶም ዘይንኸውን ኢሎም እስራኤላውያን ነይሮም ማለት እዩ እቶም ኣሕዛብ እቶም ኣብ ጎረቤቶም ዝነበሩ እንታይ እዮም ነይሮም መሲ ኣምላኽ ፍርያት ኣምላኽ ዝናብ ኣምላኽ ውሉድ ኣምላኽ ስራሕ ኣምላኽ እናበሉ መዓት ኣማልኽቲ ነይሮም ማለት እዩ ኣብቲ ገዝኦም መዓት ኣማልኽቲ እዮም ነይሮም እስራኤላውያን ከምኡ ይምነዩ ነይሮም እስራኤላውያን ኮይኖም ማለት እዩ ኣምላኽ ስእሉ ይኮነን ተዛሪቦም ከምዚ ስለ ዘረባ ይኮነን ኣምላኽ ተዛሪቦም ከምኡ ስለ ዝነበሩ እዮም
ቤተ ክርስቲያን ኣብ ከባቢ 500 ዓመት ታኾይና ንሓደ 1000 ዓመት ዝኣክል ኣብ ጸልማት ነይራ ታሪኽ ቤተ ክርስቲያን ንሕና ምናስ ታኾይና ኣብ ጸልማት ነይራ the dark age ወይ ከማኒ እቲ ናይ ጸልማት ዘመን ዝባሃል 1000 ዓመት ካብ 500 ክሳብ 1500 1000 years እንታ ኮይና ኣብ ጸልማት ነይራ ዝሕዳ ኢልና ኮንስታንቲን ዝባሃል ኮንስታንቲነስ ማለት እዩ ዝባሃል ሓደ ክርስቲያን መራሒ መጽዋ ኣብ ናይ ግዛኣት ሮማ ማለት ኮንስታንቲን ሕጂ ታይ ገይሩ ነቶም ክርስቲያናት ብዙሕ ተጨቂኖም ስለ ዝነበሩ መሰል ሂብዎም ማለት እዩ ክርስቲያን ዝኾነ ኣብ ስልጣን ይመጽእ ክርስቲያን ዝኾነ ኢንሰንቲቭ ይባሃል ማለት መቕሽሽ ይዋሃብ ክርስቲያን ይኻወ በቃ ይባሃል ማለት እዩ ዋ ሞ ሓደ ኻፍቲ ንቤተ ክርስቲያን ኣብ ጸልማት ዘእትዋ ማለት እዩ ሱጥራ ይኾነ ነቲዋ እሞ ድሕር ክርስቲያን ኮንካ ስልጣን ትዋሃብ ፌቨር ዝግበረልካ ኮይኑ ሓንቲ ሃገርሲ ኣነ ሞ ክርስቲያን ኢሎም ብዙሓት ኣብ ገዝኦም ጣዖት ዝባሃል ኣለዎም ካልኦት ጣዖታት ማለት ሓደ ኻፍቶም ጣዖታት ከኣኒ ኢየሱስ ዝባሃል ማለት እዩ ነቲ ናይ ክርስቲያን መራሒ ንሱ ከዓ ክርስቶስ ክንስዕቦ ኢና ኢሎም ማለት ንኢየሱስ ኣይኮንኩን ጣዖት ኢሎ ያኒ ንሳቶም ከም ጣዖት እዮም ዝርድኦ ነይሮም ማለት እዩ ስለዚህ ታይ ገብሩ መሲልኩም ኣብ ገዝኦም መዓት ጣዖታት ኮልዎም ክርስቲያናት እዮም ኢና ይብሉ ማለት እዩ ሽዑ ከምዚ በዚሓታ ቤተ ክርስቲያን ከምዚ ምስ በዝሐት እቲ ብርሃን ዝተገልጸ ብርሃን ናጸልመተ 1000 ዓመት ሙሉእ ቤተ ክርስቲያን ኣብ ከቢድ ናይ ጸልማት ናይ ጽጽዋይ ናይ ምህሮ ኣጋንንቲ ሓሸውያ ኣትያ ማለት ኣሕዋተይ ታሪኽ መምህር እዩ ኣነ ንስኻትኩም ድማ ካብ ታሪኽ ክንመሃር ይግባእ እዩ ስለዚ ከምዚ ዓይነት ዘእትዉ ሰባት ኣዝዮም ሒደት እዮም ከምዚ ኣብ እስራኤል ዝበልናዮ ማለት እዩ እግዚአብሔር ክምዕዶም ከሎ ግን እንታይ ኢሎም ከምዚ ዓይነት መርዚ ስለዚ ነዚ ተጠቂሱ ጸሓፍና ዕብራውያን እንታይ ኢሉ ባሪ ሓደ እኳ ቅድሚኡ እንታይ ኢሉ ብዘይ ቅድስና ሓደ እኳ ንኣምላኽ ክሪኦ ዝኽእል የልቦን ኢሉ ምሽ ኣምላኽ ብባህሪኡ ቅዱስ ስለ ዝኾነ ንኣምላኽ ክርኢ ዝደሊ ዘበለ ድማ ቅዱስ ይኽኸውን ዘሎ እቲ ቅድስና ክልተ ዓይነት ቅድስና ክኸውን ይኽእል እዩ እቲ ሓደ እቲ ፖዚሽናል ወይ ከዓኒ ኣምላኽ ብክርስቶስ ዝሃበና ቅድስና ክኸውን ይኽእል እዩ ካልኣይ ድማ ንሕና እንነብሮ ናብራ ከዓ እሱ ከዓ ቅድስና እዩ ማለት በኣር ካብ ከምዚ ዓይነት መሪር ነገር ተጠንቀቑ ኢሉ ስለምንታይ ናባ ካብ ከምዚ ዓይነት መርዚ ክንጥንቀቕ ዘድልየና እንተኢልና ቀዳማይ እቲ ከምኡ ዓይነት ሰብ ንባዕሉ ርኹስ እዩ ማለት እዩ ከምኡ ጥራይ ዘይኮነ ከዓ ንኻልኦት ከዓ እንታይ ይገብር ይርክስ ንኻልኦት ከዓ ይርክስ ሕጂ ንምንታይ ከምኡ ዝገብር እቲ ብቅድስና ንኣምላኽ ክሪኦ ዝደሊ ሰብ ምእንቲ ነቲ ዝበርሃሉ ብርሃን ነዚ ከምዚ ዝበለ መርዚ ኣለልዩን ፈሊጡ ኖ እዚ መርዚ እዩ ምእንቲ ከይትብል እንታይ ይገብረካ ኣትዩ ከም ዘጨነቐካ ይኸውን ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ ኢልዎ ሸ ንሱ ንባዕሉ ጥራይ ዘይኮነ እቲ መርዚሲ ንብዙሓት ከዓ እንታይ ይገብር ማለት እዩ ከም ዘርክስ ይኸውን ኣነ ሎማዓንቲ መፅአ ዘለኹ ከርክሰኩም እየ ድብለና ፀላእ መቸም የለን ምሽ ሓቀ ከምኡ የለን ጥዑይ ተመሲሉ ይመፅእ እሞ ድሓር ንኹላትካ ምንታይ ኣብ ሓደ መስርዕ ገብረካ ማለት እዩ ቀደም ቆልዑት ከለና ሓንቲ ዛንታ ነይራ ጽጽዋ ጭራኣ ዝተቆርፀ ህበይ ትብል ማለት እዩ እዛ ህበይ ትፈልጥዋ ትኾኑ ኢኹም ገሊኹም እንታይ ገይራ ሓደ ሰብኣይ መዓር ተሰኪሙ መፂኡስ ክሸጦ ኢሉ ምስ ኣምፅኦ ናብ ከላግስ ኢሉ ናብ ሰብስ ነዚ መዓር ግን ሒዝዎ ኸይድ ስለ ዘይደለየ ሓንቲ ህበይ ኣብኡ ረኽባ እሞ ነዛ ህበይ እዚ መዓር እሞ ሓዝለይ ኣነ ዝብፅሓለንስ በፂሐ ክመፅእ ኢልዋ ሓራ ኢላቶ ሽዑ ምስ ከደ ነዚ ክፍተበሎቶ መዓር ኣውፃእ ኣቢላ በሊዓቶ ማለት እዩ በሊዓ
ግን ምንቲ ክትመልሰሉ ከላ ከይትፍለጥ ኢላ ቁርባ ትሪፋ ሽዑ በሊዓ ወዲኣ ነቲ ብላዕሊ ሰፈፍ እንታይ ጌራቶ ኣጽኒሓ ድሓር ዝኾነ ነገር መሊኣ ነቲ ሰፈፍ ብላዕሊ ጌራ ዓጽያ ኸዲና ከምታ ጽንሓታ ጌራ ሂባቶ ሰብኣይ መጺኡ ሚዛኑ ተራያ ጽብቕቲ ያደላ ኢሉ ይኸይድ ማለት ድሓር ምስ ከደ ግን ኣጋጣሚ ክፍተበሎ መዓር የለ ሽዑ ሓደ ነገር ኢሉ ማለት እዩ ከይደ ነቲ ናይታ ዓዲ ጭቃ ዓዲ ንበሎ ወላ ሓደ መራሕ ንበሎ ከይደ ክዛረቦ እሞኒ ከምዚ ገይራትን እሞ በጃኻ ዳንየኒ ክብሎ ኢሉ ኸይዱ ምስ ከደ እሞ ቁርብስ እንታይ ትመስል ነይራ ኢልዎስ ጭራኣ ቆራፅያ ነይራ ኢልዎ ጽቡቕ ኢሎም እሞ ሎም ምሸት ድሓን ነታ ጭራኣ ቆራፅ ዝኾነት ተበይ ከነምፂና እሞ ከነምፃልካ ኢና ኢሎም እዚኣ ጎራሕ ስለ ዝኾነት ከይዳ ነዘን ኩለን ምስኣ ዝነበራ ኣህባይ እንታይ ኢላተን ኣታሊላ ማለት እዩ መቸም ጭራኽን ቆርፀክን ገለ ክትብለን ከላ ኣታሊላ እንታይ ኢላተን ኣታሊላተን መቸም ኩለን ጭርአን ተቆሪፀን ሽዑ ንፅባሒቱ ንጎ በላ ተሰርዓ ተባሂለን ሎም መዓንቲ ኣይተነግራን ማለት እዩ እዚኣ ግን ሰሚዓታ ስለ ዝነበረት ምፅእ ተበልካ ኩለን ጭርአን ተቆሪፀን እመይ ገይረን ክረኽብዎን መቸም ካልእ ነገር ምሂዞም ማለት እዩ እሞ እዚኣ በሊዓቶ ስለ ዝኾነት ነቲ መዓልቲ ጌና ሄቪ ክንከውን ስለ ትኽእል ጉድጓድ እሞ ንኹዓት ብድሕሪኡ ነቲ ጉድጓድ ዝነጠረቶ እንድሕር ኮይና ኣይበልዕትን ማለት ፎካስ ስለ ዘላ ማለት ተባሂሉ ብኸምኡ ተታሒዛ መቸም ዛህበይ ንብለኩም እንታይ ክብል ኢኹም ኢለኩም መሲልኩም እዛ ህበይ ባይዞይ ሞራል ናይዛ ዛንታ ካልእ ክትከውን ትኽእል እያ ግን ኣነ ብዚኣ ናተይ ሞራል ክሰርሕ ማለት እዩ እንታይ ኣብዛ ዛንታ እታ ህበይ ኣዝያ ጎራሓ በይና ጌራቶ ነይራ መጀመርያስ በይና ባ ትፍለጠሉ ሓደ ኣይደንቲቲ ነይርዋ ጭራ ቆራፅ ማለት ሽዑ ግን በይና ምእንቲ ከይትኸውንሲ ንኹላተን እንታይ ጌራትን እዚ ርኹስ ዝበሃል ከኣኸም እኮ እዩ ንምንታይ ዲ ኸየርክሰኩም ተባሂሉ በይኑ ርኹስ ነይሩሲ ድሓር ግን ኣታሊሉ እንታይ ገብረካ ማለት ኩላኻ ጭራኻ ዝተቆርፀ ትገብረካ ማለት ኣሕዋተይ ኣዝና ጥንቁቓት ክንከውን ይግባአና ሰብ ካብ ፀጋ ኣምላኽ ድሕር ደኣ ጎዲሉ ኣብ ቅድሚኡ ኣሎ ከመይ ጌርና ክንድግፎ ከም ዝግባአና ገለ ኣሎ ኣብኡ ግን ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ስርበቕ ኢሉ ከየጨነቐኩም ተጠንቀቑ ሓንቲ ሕማቕ ዘርኢ እንድሕር ደኣ ወፅያ በንቂስካ ኢኻ ተልዕላ ድሓን ዝበሃል የለ ተጠንቀቑ እዩ እቲ መልእኽቲ ሎሚ ሓጢኣት ሲ ሓጢኣት ዶ ንብሎ ኣለና ስታንዳርድ ናይ ሓጢኣት ባ ዝተቐየረ ዶ ይመስለኩም ቁርብ ተመሓይሾ ማለት እዩ ከምኡ ኸውን ኣይግባኦን ከምቲ ኣምላኽ ንሓጢኣት ዝሪኦ ከምቲ ኣምላኽ ንነውሪ ዝሪኦ ከምቲ ኣምላኽ እዚኣስ ጌጋ እያ ዝብላ ናይ ኣምላኽ ህዝቢ እቲ ብደም ክርስቶስ በቲ ክቡር ደም ክርስቶስ ተዓደገ ህዝቢ ድማ እንታይ ክብል ይግብኦ እዚኣ ጌጋ እዛ ዓለም እዚኣ ከተጥሕለና ብዙሕ እያ ትፅዕር ኣምላኽ እግዚኣብሔር ቅዱስ እዩ ይብለና መፅሓፍ ንሕና ድማ ከምኡ ክንከውን ተፀዊዕና ኣለና እቲ ካልኣይ ምዝ ዝኸይድ ተጠንቀቑ ዝተባሃልናሉ ከም ኤሳው ከይትኾኑ ተጠንቀቑ እያ እንታይ ብል መሲልኩም ከምቲ ንሓደ ብልዒ ብኹርናኡ ዝሸጠ ኤሳው ሓደ እኳ ኣመንዝራ ወይ ስርቑስ ወይ ከይከውን ተጠንቀቑ ከም ኤሳው እንድሕር ደኣ ስግሪ ኢልና አንቢብና እንታይ ትብል መሲልኩም ሓደ እኳ ካብ ቁፅሪ 16 ከምቲ ንሓደ ብልዒ ብኹርናኡ ዝሸጠ ኤሳው ሓደ እኳ ኣመንዝራ ወይ ስርቑስ ከይከውን ተጠንቀቑ ስለዚ ኤሳው ከይትኾኑ ተጠንቀቑ ወይ ድማ ከም ኤሳው ከይትኾኑ ተጠንቀቑ እያ እታ መልእኽቲ ማለት ኤሳው ግን ንምንታይ ከም ኣብነት ኣብ ዝተላዒሉ ድሕሪ ኢልና መንፈስ ቅዱስ ንህዝቡ ክዛረቦ ምስ ደለየ ነዚ ፀሓፍ እዚ ብመንፈስ ቅዱስ ደሪኽዎ ኤሳው ናይ ትምህርትና ምሳሌ እሱ ሕማቕ እንዴት ህይወት ምሳሌኡ ህይወቱ ሕማቕ እንዲ ግን ካብ ትምህርት ካብኡ ግን ከተማሂርናሲ ከም ኤሳው ከይንኸውን ኣምላኽ ሓሊልና ክብሪ ንስሙ ይኹን
أملاخ زحال يلو زمعدو سب بتصيو بروخي بارنتا يلو مسيلكم كم تنحادة بالعي بغرنا أو زشت إيساو عنتو يان بيبيس لازقون كنا بزفترة هاي ملسنة كن أبزفترة معرف عسران حموشتن إيساون ياقوبن كابربكا تبهال سبيت يوم توليدو إيساو قداماي وصي قداماي مس وصه بغري يخوين أنا نسخاتكمن بغر زبهال قانقوا دارغا أين فلطوني ناخبل خيله نمنتاي تيلكمني ناي بغري رايت ويكا ناي بغر مسل بزح أي نفلطني نعمل أفتنا هنا حبرتسب بحلف بزحج زلنا إيج مالتي دارغا أي نفلطني نعمل أب إسرائيلاوያን بغر اندحر تباهيلو زلو مسل አለው ማለት ቲ መሰሉ ወይ ካኒ ነቲ ዝተውሃቦ መሰል እዩ ሸይጡ እንዲ ዝብል ዘሎ ብዛዕባ ክንዛረብ ኢና ኤሳው ኣብ እስራኤላውያን ሓደ ሰብ ብሕልፍ ካኒ ሰብኣይ ተኮይኑ ማለት እዩ ወዲ ተኮይኑ ምስ ተወልደ ንሱ ትበኽሪ ክልተ ዕፅፊ እዩ ሓደ ካብቲ ዝውሃቦ መሰልታይ መስልኩም ክልተ ዕፅፊ እዩ ዝውሃቦ ክልተ ዕፅፍታይ ማለት እዩ እታ ቤት ብምልእታ ማለት ኣብ ውርሻ ግዜ ሲ 1 ሚልዮን ገንዘብ እንድሕር ሃልይዋ 4 ቆልዑት እንድሕር 3 ቆልዑት እንድሕር ዳ ሃልዮሞም እቲ በኽሪ ክልተ ዕፅፊ ይወስድ ስለዚ ካብዚ 1 ሚልዮን መጀመርታ 4 ከም 3 ቆልዑት እዮም ግን ከም 4 ተሓሲቡ እቲ ገንዘብ ናብ ክንደይ ይምቀል ናብ 4 ይምቀል ማለት ስለዚ እቲ ፍርቂ ሚልዮን እቲ በኽሪ ይወስዶ الترفخ 250 ድማ እቶም ሓደ ይወስድዎ ማለት بغر مخان عصف برختي نيرو أبيت يعقوب أبيت إسحاق دما كلته يوم تمولد مالتي ስለዚህ እቲ ንብረት ክወርሱ ወኸለው ፈፍርቆም ደይኮኑ ዝማቀልዎ እቲ በኽሪ ንሱ ኸኣኒ ኤሳው ክንደይ ክምቀል ይምበኣር ዝግብኦ ነይሩ ክልተ ሲሶ እዩ ዝምቀል ማለት ኣብ ሰለስተ ይምቀል ክልተ ኣፍ ካብኡ ይወስድ እቲ ሳልሳይ ኣፍ እቲ ያዕቆብ ክወስዶ ይግባ ኣምላኽ ዝሃቦ መሰል እዚ ነይሩ ክልቲኦም ካብ ሓንቲ ማህፀን ወፅኦም ክወፁ ከለው እቲ ሓደ ቀዳማይ ወፅ ቀዳማይ ስለ ዝወፀ ተዓዊቱ ንምንታይ በኽሪ ኮይኑ ዕፅፊ ዝኾነ በረኸት ተዋሂቡ እዚ ብኣምላኽ እዩ ማለት ካልኣይ እቲ ዝወሃቦ ኸ እንታይ መሲልኩም ምስ ዓበዩ ድማ እቲ ኣቦ እንድሕር ደኣ ሞይቱ ናይታ ቤት ልክዕ ከም ኣቦ ኮይኑ ሓላፍነትን ይወስድ ርእስኻ እዩ ኣብታ ገዛ ማለት ካፖ ኸውን ማለት ልክዕ ናይ ኣቦ ስልጣን ይወሃቦ ማለት ኤሳው እዚኣ ተዋሂባቶ ነይራ በርዝራይት ትበሃል ወይ ከዓ ብውልድነት ዝተዋሃቦ መሰል እዚ ነይሩ መጽሓፍ ቅዱስ ክዛረበና ከሎ ግን እንታይ ይብል መሲልኩም ኤሳው ንብኽርናኡ ከምዚ ገይሩ ንዓቕ እንታይ ገይሩ ሓደ መዓልቲ ሃድን ውዒሉ መፂኡ ምስ መፀ ጠሚ ብጣዕሚ ጠሚ ምስ ጠመ መቸም ምስ ጠመኻ ፀርፀር ከም ንብል እዚ ንፈልጦ ኢና ማለት ኣብ ውሽጥኻ ዝስማዓ ስምዒት ኣሎ ማለት ኤሳው ምስ መፀ ጠሚዩ ካብዚ ፀብሒ ባሃበኒ ኢሉ ወሲ አንፎርቹኔትሊ ኤሳው ዕድለኛ ኣይኮነ ጎራሕ ሓዊ ገጢምዎ ዝሓዊ እንታይ ገይርዎ መሲልኩም እንካ ኤሳው ሓዊ ክንዲ ዝብሎስ ሞሳ ብኽርና ካባሽ ጠለ ኢልዎ ማለት ሕጂ ያዕቆብ ፅቡቅ ገይሩ ኣስተውዒልዎ ነይሩ እዚ እቲ ብድሕሪኡ ናይ ኣምላኽ ሓሳብ ገዲፍና ማለት እዩ ከም ሰባት ክንሪኦ ከለና ያዕቆብ ነዚ ኣስተውዒልዎ እንታይ ኢሉ ኣቶም ሰባት ከም ያዕቆብ ገይሩ በረኸት ዝፈቱ ሰብ እኮ የለ ከም ያዕቆብ ገይሩ ንበረኸት ፋሕተር ተር ዝብል ሰብኣ የለ ኣብ መጽሓፍ ቅዱስ ካብ ዝረኣናዮም ሰባት ማለት ስለዚ እንታይ ኢሉ መቸም ካብ ብንእሽቱ ስለ ተሕምሞ እያ ነይራ መስለኒ እዛ በረኸት ከመይ ገይረ እዩ ዝወስዳ ኢሉ ዝሓስብ ነይሩ ሓንቲ መዓልቲ ግን ንኤሳው ዘይፅብቕቲ መዓልቲ መፅያ ንዑ ግን ፅብቕቲ መዓልቲ እንታይ ኢሉ ሽዑ ሃበኒ ምስ በሎሲ كمان سوسع حتاتاي نبخر النؤسي بحانت صبحي برسن حانت صبحي برسن كندي دا مسيلكم
chicken ኣብዚ lentil soup ኣብዚ ከተማ እንድሕር ከይልኩም ገዚእኹም 11 ቅርሺ እያ ማለት ናይ ገዝኦም ንብረት ክንደይ ከም ዝነበረ ኣይንፈልጥን ኢና እዚ ኩሉ ማል እዚ ኩሉ ንብረት እዚ ኩሉ ሃብቲ ምክንያቱ ኣምላኽ እቲ ናይ ኣምላኽ ሓሳብ እግዚአብሔር ነብርሃም ምስ ፀውዖ በብርሃም ገይሩ ኣምላኽ ነቲ ምርቃን ነቲ በረኸትን ንኩሎም ዓሌታት ክህቦ ተስፋኣት ይሉ ስለ ዝነበረ እዚ ሕጂ እቲ መንፈሳዊ ሓሳቡ ማለት እዩ ኣምላኽ ነብርሃም ባሪኽዎ እቲ በረኸት አብርሃም ናብ ይስሐቅ ሓሊፉ ቢስሐቅ ኣቢሉ ብኤሳው ኣቢሉ ይኸይድ ዝግብኦ ማለት እዩ በቲ ኦርዲነሪ መንገዲ እንድሕዳ ሓሲብና ማለት እዚ ኣግሪዋ እዚ ክትሓልፍ ፈፂማ ኣይደልን የሉ ያቆብ ኩሉ መዓልቲ ብዛዕባ እዚ ሓስብ ነበረ ኮይኑ ይስማዓኒ ሓደ መዓልቲ ግን ዕድል ምስ ረኸበታ ኢሉ ሞንታ ያሎ እዛ በኹርና ካንዶ ሽጠለ ኢልዎ ማለት ዋይ እዛ በኹርና ዶ እንታ ክትኮነንያ ኢሉ ኤሳው እንታይ ዶ ክትኮነንያ ከመይ ዳ ኮይና መስልኩም እዛ ጥሜቱሲ ንእሽተይ ዓለም ፈጢራትሉ ነቲ ገጅፍ ዓለም ረሲዕዎ ነቲ ኣምላኽ ክባርኾ ተስፋ ተኣትዩሉ ዝነበረ ቤተሰብ ብኡ ከም ዝኾነ ረሲዕዎ ፍጹም ዝረሲዕዎ ማለት ካልእት ረፍሲ ነቶም ኣብቲ ገዝኦም ዝነበረ ውርሻ ኸማንሲ ረሲዕዎ ከላ እንታይ ዶ ገብረለይ ደይ ዛ ብርስን ኢልዎም ብ15 ቅርሺ እዚ ነዚ ኸመይ ዝበለ ናይ ኣማኢታ ሸሓት ውርሹ እንታይ ገይርዎ ሸይጥዎ ማለት ጸሓፊ ናይ ዕብራውያን ሽዑ እንታይ ኢሉ ኤሳው ንብኽርንኡ ከምዚ ገይሩ ንዓኻ ኢሉ ብኽርና ኤሳው ከምዚ ገይሩ ይዕዋ ጸኒሑ ሽዑ እንታይ ኢሉ ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ብኽርና ዝኣክል ዓብይ ነገር ኤሳው ከምዚ ገይሩ ኣቃሊልዎ ኣነኣኢስዎ ሓወተይ እግዚአብሔር እንታይ ይኽብለና ዝደሊ ዘሎ ካብዚ እንታይ እቲ ምኽሪ ኣምላኽ ተሓሳብ ወይ ድማኒ እቲ ማዕዳ ኣምላኽ ሲ ኣብዚ እንታይ ከም ተቐዲመ ዝበልኩ ከም ኤሳው ገይሩ በረኸት ዝደሊ ነበር ሕልፍ ኢልና ኣብ ቁፅሪ 27 እንድሕዳ ኣኺድና ሽዑ ካልአይቲ መዓልቲ ኸኣኒ ንኤሳው ዘይትኸውን መዓልቲ ኸኣ መፅእ ያዕቆብ ሕልሙን ሓሳቡን በረኸት ያርቅ ሽዑኡ መቸም እዞም ቤተሰብ እዚኦም ፓርሻሊቲ ዝነበሮም ቤተሰብ እንዲኦም ነቲ ሓደ ካብቲ ሓደ እዮም ዝፈትው ማለት እዩ እዚ መቸም ፅቡቕ ሞዴል ናይ ፓረንትሺፕ ኣይኮነን ምሽ ሓቂ ኣቦ ንኩሎም ደቁ ብማዕረይ ከፍቅሮም ዘለዎም ኣደ ከዓ ንኩሎም ደቃ ብማዕረይ ከተፍቅር ዘለዋ ኮይኑ ግን ርብቃ ንያዕቆብ እያ ትፈቱ ኤሳው ከዓ ብኢሳቅ ይፍቱ ማለት ምናልባት ኤሳው ብያዕቆብ ፍቱ ዝኾነ ንምንታዩ ርብቃ ከዓ ንምንታያ ዊ ዶንት ኖ ግን ከምኡ ነይሩ በቃ ከምኡ ጋጢሙ ሽዑ በል ነፍሰይ ምእንቲ ክትምርቐካሲ ስጋሃድን ከዓ ይፈቱ ስለ ዝነበረ እዩ ዝብለና መፅሓፍ ቅዱስ በል ክትምርቐካ ነፍሰይሲ እሞ ከዓ ከይድ ከዓ ስለ ዘለኹስ ጥዑም ሃዲንካስ ጥዑም ብልዕምፃለ ኢልዋ ሓደ መዓልቲ እሺ ኢሉ ከይዱ ኤሳው ስጋሃድን ኣምፂኡ ክሳዕ ዝምለስ እቲ ታሪክ ትፈልጥዎ ኢኹም ያዕቆብ ኣዲኡ ነጊራቶ ነዛ ምርቓ ንዓ ኣነ ከምዚ ኩሉ መዓልትስ ኣታዛ ምርቓ ኣስኻ ከመይ ጌርካ ከም ትወስድ እየ ዝሓልየልካ ዘለኹ ትብሎ ዝነበረት ኮይኑ ይስማዓኒ ማለት ሓደ መዓልቲ ኣጋጣሚ ረኺባ ማለት ወኣነ እውን ከምኣ እየ ዝደሊ ዘለኹ ባህሉ ነይሮም ክኾኑ ኣይፈልጥን ግን ሓደ መዓልቲ ከዓ እዛ ሰበይቲ ከኣኒ እዛ ምርቓ ሕጂ ካብዚኣ ክትሓልፈካ ይብላኒ ከይዶም ብምትላል ነታ ምርቓ ከዓ ወሲድዋ ያዕቆብ ባሪኽዎ መሪቕዎ ሓወኻ ይገዛእካ ኢሉ ይስሐቅ ምስ ባርኾ ሓው መፂ ምስ ተመልሰ ካብቲ ዝገርም ማለት እዩ እዚ ኣቐዲመ ዝመረቕኮ ዳ መንዲ ኢሉ ኣነ ዳ መሪቐ ወዲአ ምስ በሎ ሞ ምርቓ ኣይተረፈካ እንድዩ ኢልዎ ኣይተረፈኒ እንታይ ኢሉ መሲልኩም ኤሳው ዘረባ ኣቦኡ ምስ ሰምዐ
أزيو عويلو مرير قعر نبوها أبوي نأيد ما مرقني يبلو شو أنا ودي أمس بلو إساو كأخل 9 أبيروني بخورنا يوسده حج أنه مرق أي وسده سمودو قدا ياقوب يكونن نايك مرق أدو أي ترف كليني خادم ما بلو مچم إساو تايلو بخورنا يسي كل تجزي تاليلني قدامي آية تاللون شيء تقول لي بعد ياقوب بخورنا إساو يوسده بعلي شيء تقول نتقوم أجيرو زك على لا بخورنا دما مچم بغر قبال كله ولا أب إسرائيل نا أملاخ مقدي برخت كعيب سلازن برا مالت شو عتايلو كم تنحدى بالعبورنا أو الشتاء يساو حدا كوا أمنزرا ويس بخص كيكون تتنقو كان مزي أم بالي أتي بخورنا كمل سلوسي بزح قعري قعري زبلنا دلي واحد جبزا ساعات زيا نزا زدليا برخوت دما نزاز دليا مرقو دما بمنتايو تمهليلو عاويلو مرير قعر وقت تمالي انتاي دخت كونني ازا بخورناي يلو زي تقم صبحد شطه سبايسي حجكن مرير قعر كيرو عاويل بقى انتاي دخوني حدا ليتي كيبل انت حدره مچم بلعي ناي موتنا هيوتنا يكون حدا معلت خيبل عكان دحر حدير كاس هيتموتني خمش حقي مخاني نشعو زغون مالتي نحاورن نزل عالم من اكو تزغون سكوا قال مخونه نير لذا حواتي كابزي حساب زي انمهارو ነገር انت ያለው እንድሕር ደኣ ኢልኩምኒ ኤሳው ንብኽርንኡ ከም ዝገይሩ ሸይጥዋ ስለዚ ከም ኤሳው ከይትኾኑ ተጠንቀቁ ይትመልእኽቲ እግዚአብሔር አምላኽ ካፍቲ ንዓና ኣዳሊልና ዘሎ ዝዓበየ በረኸት እቲ ንሓዋሩ ምስኡ ክንከውን እቶም ናይ ዕብራውያን ጀጋኑ كمز عينت كم تعنتو يزبولكو كمز عينت عدلات قطيمومي مالتي بحصير منقد غيركا دلل خايا نغير ناي مركب عدلات قطيمومي هم عينت وسانه غنا يوصل بزعاتا زوصلا مدر حاسبهم نيروم انت زخونسي كملسو غزي نيروم يلو مش حقي غزي نيروم حتى تعيسهم سي غزي نيروم تمليسهم نافت زنبرو ግን كم يكونن اتي عينتم نبي يتأميتو نيرو ندحريلنا ابراهام دما مستفتنه بامنه نيساق سوو اتي تسفا استقبله نتي بيساق زرئي كصوعالكا ايو تبيللو زنبره حدا ودو وفيو املاح كموتات كم زتنسو دما كم زكالو حاسبو كابون بمثالي مليسو رخبو يساق بنايت زمص ነገር يعقوب ني اساون بامنه بارخهم يعقوب كموت كله ندق يوسف لنفسه كفون بامنه مرقم اب انفي بترو تمركسو خاسجده يوسف اب اغاموتو بزعبا موصا دق اسرائيل بامنه اذكر بزعبا عصمتو تزاز موسى دما نابله يقصل مالك لعليلو كنت يبل مسلكم نتاز وصل هاجر حاسيبهم تزخونس كملوس غزي نيروم حجغنا التحايش مالت سماويت ينافق الله سلازي دما املاح كتما اداليو لمالمو املاحهم كبحال بااتو ما يحفر سلازم سوات زي اتوم تايم زري يمسلكم كتما املاح زركبا كتما امزري شجرات قطيمهم ده و فتنا نيروم ده و حصير منقد كسعبو يخلو نيروم ده و كنت حصير منقدي كاب مسعب نزؤمون املاح تامين كاب مسعب حيش كاب برسن مبلع دبل بورشن اصفي بركه مخاني حيش اتو محواتي نمرقا خندزدو ننافقو نبرخت كندزدو ننافقو سماويت هاجرنا خندزدو ننافقا نتتداليلنا زلو رست كندزدو ننافقو اتمنقد يعقوب
ትክክል ኣይኮነን እምበር እቲ ድሌቱን እቲ ልቡን ኩሉ ሳዕ በረኸት እዩ ነዛ ምርቃ እዚኣ ንኽወርስ ክንደይ ሃረር ኢሉ ክንደይ ኣታሊሉ ናይ ኣምላኽ ኣሰራርሓ ከመይ ምዃኑ ይንፈልጥ ኢና ግን ካብ ኣምላኽ መሪቆ ባሪኽዎ ያዕቆብ በረኸት ዝናፍቕ በረኸት ዝፈቱ ኣብቲ ለይቲ እኳ ክቃለስ ምስ እግዚኣብሔር ምስ ሓደረ እንታይ ኢልዎ ካኒ ዓድገካ ኣየ በረኸት ዝፈቱ ሰብኣይ ክንድዶ ትናፍቅዎ ናይ ኣምላኽ በረኸት ክንድዶ ትናፍቅዎ ነታ ሰማያዊት ኢየሩሳሌም ክንድዶ ትናፍቅዋ ነታ ከተማ ክንድዶ ንናፍቃ ኣሕዋተይ ናፍቆት ኣሎ ፀብሕ ኣሎ ከተማ ኣላ በዚ ከዓ ፀብሕ ኣሎ ስለዚ እንታይ ዝሓይሽ ከተማ ዶ ትሓይሽ ፀብሒ መጋ ፀብሒ ብፀብሑ ፀብሒ ብርስን ዘይፈልጥ መቸም ኣብ መንጎና የለን ሓቂ ኣፀዋዓ ከማን ኣለና ጃኬት ዘለዎ ጃኬት ዘይብሉ ዓደስ ንብሎ ገለ ንብሎ ማለት እዩ ገሊኣቶም ካብ ብዙሕ ብርስን ምብላዕ ብርስን ዝፀልኦ ከም ዘለዎ ፍሉጥ ንምንታይ ብርስን ብዙሕ በሊዖም ከዓ ንፈልጦ ኢና ማለት እዩ ሓደ ነገር ግን ክነግረኩም ወላ ጥዑም ብልዕ እስኪ ይኹን ወላ ፅቡቕ ዝበለ መግቢ እስኪ ይኹን ምስ ፀገብና ዶ መግቢ ጥዑም እዩ ወይ ከዓ ዝበሃግ ድዩ ፅግብ ምስ በልካ መግቢ ዶ ዝበሃግ ንዕቕ ኮይና ነብሎ ፀጊበ ገለ ትብል ማለት ቅድሚ እታ ብልዒ ግን እኮ ከመይ ዲና ነርና ነፍ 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 ናይ ቁርብ ደቃቕ እኮ ምስ በላዕናኸ መግቢ ከምኡ ዝገብረካ ንእሽተይ ዓለም እዩ ዝፈጥረልካ ማለት ሞ ሎሚ ዓለምና እንታይ ትመስል ኣላ ማዕድያ ትርኢ ከምዞም ኣቦታት ነዊሕ ርያስ ኣነ ነዊሕ መንገዲ የጽዮን አገር የሩቅ ተጓዝነ እንዲልዋ ዘማሪ የሩቅ አገር ተጓዝነ አትማሐዋተይ ንሕና ናብ ጽዮን ንጓዓዝ ዘለና መንገድና ርሑቕ ከተማናን መወዳእታናን ግን ሙሉእ ተስፋ ዘለዎ ህዝቢ ኢና ብፀብሒ በዛ ንእሽተይ ፀብሒ ክንታለል ኣይግባን ካብቲ ዝገርመካ ነዓቓ እዩ ዝብል ማለት ነዓቓ ስለዚ ንጠንቀቕ ምድራዊ ነገር ነዚ ንግዚኡ ዝኸውን ነገር ነዚ ሕጂ ፅባሕ ዝሓልፍ ነገር በቲ ዘለዓለማዊ ነገር ኣይንሽጦ ከማን ስኽኸውን ክኸውንሲ ንፉዓት ነጋዶ ኸማን ንፉዓት ሸቃጦ ኸማን ንኹን ሸቃጣይ እንታይ ዝገብር ትገዝእ ትኸይድ እሞ ትቃጣቃጥ ኣብዚ ዓዲ እኳ ምቅጥቃጥ የለን ግን ትቃጣቃጥ እሞ እንታይ ዝብለካ ሸቃጣይ ዋ ኣነ እኮ ግብረ ሰናይ ትካል ኣይኮንኩን ይብለካ ማለት እዩ ድሕር ደኣ ሓደ ዋጋ ባዕልኻ ነጊርካዮ ማለት እንታይ ማለቱ ድዩ እንታይ ንግዲ ዝኸፍል ዘሎ ክረብሕ እኮ እየ ስለዚ እዚ ሰብኣይ እዚ ከመይ ዝበለ ውርሻስ ብሓንቲ ፀብሒ ሸይጡ እዚ ሕማቕ ነጋዳይ ተሓው ግን ንፉዕ በኣንጻሩ ክኸውንሲ ነዚ ምድራዊ ነገር ሸጥካ ናይ ሰማይ መዝገብ ከማን ምግባር ኣይሓይሽን ይሓይሽ ስለዚ ኣሕዋተይ ኣምላኽ ይብለና መፅሓፍ ቅዱስ እዩ ኣብዛ ጀሚርኩማ ዘለኹም ጉዕዞ ክቡር ደሚ ዝተኸፊልዎ እዚ ጉዕዞ እዚ ኣብዛ ጀሚርናያ ዘለና ጉዕዞ ብዙሕ ሰንከልከል ኣሎ ውሳነና ግን ኣፀቢቑ ክንፅር ይግብኦ ትፈልጡ ዲኹም ጎይታ ኢየሱስ ክርስቶስ ካብቲ ዝመሃሮ ትምህርቲ ሓደ እንታይ ከም ዝኾነ ቅድም መንግስቲ ኣምላኽን ጽድቁን ድልዩ ድሕሪኡ እዚ ክውሰኸኩም እዩ እቲ እዚ ክውሰኸኩም እዩ ዝበሃል ብቅድሚት እንድሕር መፅዩ ተጋጊና ኣለና ኣነ ሓድሽ ክርስቲያን ኮይነ ዝኾነ ሰብ ካብ ብዝሕ ምባልሲ
إذا መንግስቲ ኣምላኽ ጥራይ ትድለ ኮይና ክሳዕ ዝስማዓኒ ማለት እዩ ዝኾነ ክርስቲያን ሓው እዚኣ እዩ ዝጠቕሳ ማለት እዩ ቅድም እንታይ እዩ ድብል መንግስቲ ኣምላኽን ጽድቅን ሎሚ ከዛ ጥቕስ እዚኣ ካብ ደይ ዝሰምዖ ክንደይ ገይርኩም ኣለኹ እስኪ መዓሲታ መወዳእታ እዛ ጥቕስ እዚኣ ዝሰማዕኹማ ዘንበብኩማ ወዘተረፈ ቀደም ንጎት ሰምዓ ምሸት ሰምዓ ክርስቲያን ሓው ተረኺብካዮ ቅድም መንግስቲ ኣምላኽን ጽድቅን ድለይ እዩ ዝብል ሃሌሉያ ቅድም ናይ ኣምላኽ መንግስቲ ቅድም ናይ ኣምላኽ ጽድቂ ሓራ ኩሉ ፀብሒ ስለዚ እዚ ዘመን እዚ ክፈርሃሉ ይግባእ እዩ ክንጠንቀቐሉ ከዓ ይግባእ እዩ ጎይታ ኢየሱስ ክርስቶስ ከምዚ ኢሉ ብውሽጦም ዝምጥሉ ተኻሉ ክነሶምሲ ብዙሓት ክዳና ባጊዕ ተኸዲኖም ክመፁኹም እዮም ኢሉ ሓደ ካብቲ ሃቦ ዝርዝራትሲ ብስመይ ኣጋንንቲ ከውፅኡ እዮም ኢሉ ሕጂ ብስመይ ክንበይኦም ኢሉ ገሊኣቶምሲ ካልእ ስፍራ ማለት እዩ ብዙሕ ተኣምራት ክገብሩ እዮም ኢሉ ግን ካብቲ ዝገርም ካብቲ ሓደ ዝተባህልዎሲ ሓደ መዓልቲ ሕጂ ዝኩሉ መንፈሳዊ ምንቅስቃስ ማለት ሓደ መዓልቲ ግን እንታይ ክበሃል እዮም ኢሉ ኣነ ኣይፈለጥኩኹምን ክብሎም ማቴዎስ ምዕራፍ 7 ኣይፈለጥኩኹምን ክብሎም እየ ኢሉ ከምዚ ከም ዘጋጥም ርግፀኛታት ክንከውን ይግባአና ደቂ ኤሊ ትዝክርዎም ዲኹም እንታይ ገይሮም እስኪ ሽሞም ካህናት እዩ ዕጣን ዓጥኑ ገለን የገልግሉ መስዋዕት የቕርቡ ገለ ዝኩሉ ማለት እዩ መጽሓፍ ቅዱስ ክዛረብ እንከሎ ብዛዕባኦም ግን እንታይ ኢሉ ደቂ ኤሊ ግና ኢሉ ደቂ ብልያል ነበሩ ኢሉ ምሽ ሓቂ ኣነ ካብታ ደቂ ብልያል ነበሩ ትብል ደቂ ሰይጣን ማለት እንዲ ደቂ ብልያል ነበሩ ካብ ትብል እንታይ ትፈልጡ ዲኹም ተፍርሓኒ ንኣምላኽሲ ኣይፈለጥዎን ነበሩ ዋ ንኣምላኽ እንታይ ገበርዎን መን እስኪ ደቂ ኤልስ ንኣምላኽ ኣይፈለጥዎን ኢሉ ክግምትን ክዛረብን ይኽእል ብዘይካቲ መንፈስ ቅዱስ ገሊፅሉ ነዚ ዝፀሓፈ ፀሓፊ ተዘይኮይኑ ንምንታይ የገልግሉ የባ ዘለዉ ኩሉ ዓይነት መስዋዕትን ኩሉ ዓይነት ኣገልግሎትን ይገብሩሉ እቲ ዝገብርዎ ዝነበሩ ክፍኣት ግና ምንጩ እንታይ ነይሩ መስሊኩም ንኣምላኽ ኣይተረድእዎን ንኣምላኽ ኣይፈለጥዎን ካሊ ማለት ሓደ ግዜ እቲ ደጋጊምካ ትገብሮ ነገር ምስ ከኣልካዮ እንታይ ይኾነካ መሲልኩም ስለዚ ከኣልካዮ ብዘይ ኣምላኽ ክትገብሮ ይከኣል ደግማ እዚኣ ሓደ ግዜ ሓደ ትገብሮ መንፈሳዊ ልምምድ ደጋጊምካ ምስ ገበርካዮ ኣብ መንጎ ብዘይ ኣምላኽ ክትገብሮ ይከኣል ካል መዝሙር ብዙሕ ግዜ ዘሚርካ ወላ ናይቲ መዝሙር ትርጉም ዘይትሰምዖ ከለኻ ክትዝምሮ ይከኣል ዘይትርድኦ ማለት እዩ ክትዝምሮ ይከኣል ስለዚ መቸም ሓደ ካብቲ ንእግዚኣብሔር ኣምላኽ ነምልኸሉን ምስጋና ነቕርበሉን መዝሙር እዩ እዚ ዘይከሓድ እዩ ኩላህና ስለዚ ኢና ፅቡቕ ልማድና ኮይኑሲ ንኣምላኽ ንዝምረሉ ግን ኩሉ ሳዕ እንታይ ክንፈልጥ ኣለና መሲልኩም ክዝምሮ ከለኹሲ ከምኡ ደ ተረዲእኒ ድዩ ኣስተውዒለሉ ዶ ክንብል ግን ፅቡቕ እዩ ማለት እዩ ንምንታይ ተልኩምኒ ብቅድሚት ከተማ ትፅበየና ስለ ዘላ ናብ መወዳእታ ገፀ ትፀሓፍ እንታይ ኢሉ መሲልኩም ዕብራውያን 12 ከምቲ ብሓደ ብልዒ ብኹርና ዝሸጠ ኤሳው ሓደ እኳ ኣመንዝራ ወይ ርኩስ ከይከውን ተጠንቀቑ ንሱ እውን ፀኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ፀሓፍና ዕብራውያን እንታይ ይብለና ኣሎ መሲልኩም
ሓደ እኳ ኣመንዝራ ወይስ ርኩስ ከይከውን እዚ ኣመንዝራ ዝብል ቃል መቸም ከምዚ ኣብቲ ናይ በኹሪ ጽሑፍ እቲ እንታይ ይብልዎ በቲ ግሪክ ስለ ዝተጻሕፈ ሓድሽ ኪዳን እቲ ፕሮኖስ ዝብል ቃል ይብልዎ ማለት እንታይ ማለት እዩ ሕጂ ልክዕ ምዚ ኣብ ዘመንና ዘሎ እዚ ፖርኖግራፊ ዝበሃል ምስኡ እዩ ትሩት ካው ይብልዎ ማለት ዝኾነ ይኹን ጾታዊ ስምዒትካ ከዕግብ ዝኽእል ዝኾነ ይኹን ዓይነት ልምምድ ማለት እዩ ሕጂ ኣመንዝራ ኣይትኹኑ ክብል እንከሎሲ ብዙሕ ነገር እዩ ማለት እዩ ኣመንዝራ ወይ ከዓ ምንዝርና ወይ ከዓ ምንዝርና ዝበሃል ብመሰረቱ እቲ ቃል እንታይ ማለት እዩ እንተይልኩምኒ ዕልዋ ማለት እዩ ምሽ ሓቂ ካብ ሓደ ነገር ዓሊኻ ናብ ካልእ ክትከይድ ከለኻ ሕጂ ሓደ ሰብኣይ ሰበይቱ ሓዲጉ ናብ ካልእ ሰበይት እንድሕር ከይዱ መንዚሩ ወይ ከዓ መንዚሩ ንብሎ ንምንታይ እዩ ሰበይቱ ሓዲጉስ ናብ ካልእ ከይዱ ማለት እዩ እቲ ኣመንዘረነት ዝብል ቃል ነዚ ኣብ ሰብኣይን ሰበይትን ዘሎ ዝምድና ጥራይ ኮና ንጥቀመሉ ካብኡ ዝዓበየ እዩ ትሽም ግን ሓደ ካብኡ ግን ንሱ እዩ ማለት እዩ ብዛዕባ እዚ ክንዛረብ ፅቡቅ ኮይኑ ይመስለና ኣነ ንምንታይ ተይልኩምኒ ምንዝርና ብክልተ ነገር ክግለጽ ይከኣል ንኣብነት ሰብኣይን ሰበይትን ኣለው ካብዚ ዝምድና እዚ ወፃኢ ዝግበር ዝኾነ ይኹን ዓይነት ፕራክቲስ ማለት ዝኾነ ዓይነት ልምምድ እዚ ምንዝርና ይበሃል እቲ ካልኣይ ድማኒ ከይተመርዓኻ ዝግበር ጾታዊ ርክብ ከዓ ወይ ከዓኒ ጾታዊ ርክብ ጥራይ ዘይኮነ ምስኡ ዝተሓሓዝ ነገር ከዓ ንብል ማለት ጎይታ ኢየሱስ ክርስቶስ እንታይ ኢሉ ኣብ ወንጌላት ክምህር እንከሎ ንሰበይቲ ቀደም ከምዚ ከም ተባሃለ ፈሊጥኩም ኣለኹም ኣብዚ ሽዑ ክዛረብ ከሎ ግን ንሰበይቲ ክብህጋ ዝጥምት ኩሉ ፈፂሙ ኣብ እንታይ ገበረ ዘመወ ስለዚ እቲ ስፔክትረም ብዙሕ ማለት እዩ ምንዝርና ክንብል ከለናስ ኣነ ዳሞ ምዘይ ሰበይተይ እኳ ዘይደቀስኩ ኣነ ዳሞ ቅድሚ ተኣሽሙ ዘይደቀስኩ ጥራይ ዘይኮነሲ ዝኾነ ይኹን ዓይነት ልማድ ግን ምስ ጾታዊ ዕግበት ዝተሓሓዝ ዘበለ ማለት እዚ ዓለም እዚ ድማ ካብቲ ሓደ ሰይጣን ብሓይሊ ዝደፍኣሉን ዝሰርሓሉን ዘሎ ነገር እንታይ እንተዳ ኢልኩምኒ እዚ ማለት ቀደም ድሕሪ ሰለፋ እንታይ ተረፋ ዝበሃል ዘረባ ምሽ ነይሩ ሓቂ ነውሪ ስለ ዝነበረ ማለት ሕጂ ሰይጣን በዚ ንጥቀመሉ ሶሻል ሚዲያ ይኹን ብገለ ይኹን ኩሉ ነገር እናመልኦ እዩ ዝኸይድ ዘሎ ማለት ክርስቲያናት ከዓ ካብ ከምዚ ነገር ክሕለው እግዚአብሔር ይደሊ ኣምላኽ እንታይ ስለ ዝኾነ ቅዱስ ንስኻትኩም ከዓ እንታይ ኩኑ ቅዱሳት ኩኑ ኣነ ዳሞ ዘይደቀስኩ ጥራይ ኣይኮነን እቲ ነገር ማለት እዩ ካብኡ ዝሓለፈ እዩ ኣብ ሕልናኻ ኣብ ሓሳብካ ከማን ከይተረፈ ኣብ ውሳናኻ ከማን ከይተረፈ ስለዚ እቲ ፕሮኖስ ዝብል ንሱ እዩ ማለት ሓደ ሰብኣይ ሰባኽሎ ንማሓውና ብዙሕ ግዜ ይጠቕሶ ይብዚ ኣብዚ ኣሜሪካ እዩ ዝቕመጥ ወንጌል ክሰብኽ ከሎ 10 ትእዛዛት እዩ በማይ ስብከቱ ማለት ንሰብ ሓጢእ የብሎ ማለት እሞ መድሓኒ የድልየካ ተኣሽሙ ብዙሕ ግዜ ኣብቲ ዘረብኡ ክሰምዖ ከሎ እንታይ ይብሎም ኣነ ሰናይ ይብልዎ እቶም ሰባት ማለት ሰናይ ኢኻ እወ እሞ ብሓሳባትካ ከማን ከምዚ ዘሚኻ ኣይትፈልጥን ወይ ንሰበይቲ ብሂካ ኣይትፈልጥን ይብሎ እሞ ከምኡ ዳ ፈልጥ እሞ ጎይታ እኮ ከምዚ እዩ ሓዋተይ ንጽህና ማሕበር ኣዝዩ ከገድስ እዩ ሓሳብና ከማን ከይተረፈ ኣዝዩ ንጹህ ክኸውን ካብ ኣመንዘራነት ካሃድም እግዚአብሔር ይደሊ እንታይ ድዩ መሲልኩም ቀደም ትኸዱ ኢኻ ነርካ ኢልና ሓደ ሓው ብቐዳይ ክዛረበኒ ከሎ ቀደም ትኸዱ ኢኻ ነርካ እዚ ከምዚ ዓይነት ማለት ሎሚ ግን ኣብ ገዛኻ ኣይኮነን ዝመጽእ ካብ ጅባኻ ይደሎ እንታይ ማለት እዚኣ ተቢልካያ ዝኾነ እኮ እዩ ኣሎ ማለት መንኣቱ ተልእኾ እንታይ መሲልኩም ነዛ ዓለም እዚኣ ብርክሰት ምእንቲ ክትምላእ ንጹሃን ምእንቲ ከይህሉ እታ መዓልቲ ጎይታ ኢየሱስ ክርስቶስ ዝሓፍሩ ምእንቲ ክበዝሑ
بعبيوها نيو رحق هاجر زتقموتو سبات قديفهم سنابز من انتو خونو زت أبحي يلوكم يا عم تزخم أبحي زخنوس يزقبأنا نو إذن عاي خونن إذن أتاي خونن I don't belong here إذن أتاي خونن كنبل أبي يريد لنا سلسي زخم زعينة نسهنا خميال منزرنا تفلتوا ليهم قدم كريستيانات سي تفاتحهم كتب لك لخص كبز بريك نيوز يمقوا قال بقى مودات علم قال يا خاتب نير كمان لو مسو تسجيروسي تفاتيح السبي مرعاو مالتي حجي we have to be very careful أملاك قدسي كم إساوي تكون قبل كله أي تمنزوري لنا إساو تخويني منزيرو إساو كاب كالوت تاوتات زملخ أنستي إتيبان إساو كأيح نير إدوم زدوها إساو كأيح سلزغوني كأيح كأي مريض يبلنا تسأب حنا بعلو كأيح نير منتاي أيفلت نيجن كوميني زبلنا متصحفت كأيح تسأب مسمارة أشعو إدوم كأيح تباهيلو مالي بعلو كأيح نير يساو مالي مستقيح استحاز نجار لو ديجلا أيفلت نيجن كن حد زيت فولت ريهم حد نجار نفوت ومش شعو بقى ناتي فيفوريت نبلومات نفوت وصل زغنا ترايسي كل ساعة مسؤول غير مالتي نو ولا فتو وند حد ناتكا دي نعها زي ملكة ندحر كوينو كم وقت كون أي قباك أمن زرانت من إسيات قدم مرعى زغنا يكون عينة صوتها وركب مقبار حتياتي إذا خم إيساوي قبرك زي تمرعو مالتي زي تمرعو كاب حدار وصاي هذا يزول زلو دا أخي تبلني كنبلو إنا زي تراست بيخنبلو إنا سلازي بحال مالك أتي قال له مرر زج أنق زولكم كم تاع عينة هبي انتاي دي زقبر مسيلكم نت ستاندرد كو إذا تحطه انتاي دي مو أنا خمي غير مو قدم حدا جزء أب اسمه خلنا حدا نبيت كريستيان ممرحي ويكازي قوام قال لنا بلو نرق غنيرنا سامحوا يتذكروا يا اخ حدا حاوتاي لنا نويح جزء سبيتو بمغنيات زنبره ناي بوردر ايشو ناي إرترا ناي إثيوبيان تفلاليهم نويح مالتي نويح عام تفلاليهم بيني زنبر السبزي إلنا مالتي مو سبأي سبيتو كفتي أدلا زي معسكم زخفت كوين فلتنينا سلازي سبأي زتاي كبريكم تبلو زولوكم إلنا مالتي أقل قال أملاخ يدبلوكم سبأي مونتاي كبر تبلو لهم مرعاو لهم برينا أي مرعاوني كم يجيرو زمرعاو إذا كنا أملاخ حقينا نزارب زلنا كمرعاو تخوين دما أمنزران زماون كوين يزنبر معناته تتسبي تفتح مستفتحوا يبل تفتح تزقتو نع أنت جيروا نسخة أب مزرنا يزنبر تفاتيحهم حجي أبزت شو بقولكم سمعوني أما صحاف قدسنا قويت يسوع كريستوس أبروف زجوبرو داق ما يمرعله موتن يعني أوي أتوني حجي كن بمصحف قدس أبروف زي كونه زمرعاو سبات بزحات سلزلو إزي كم أملاخ أقلقالي كتأنقق حلافنا تعلم كم بيت كريستيان كم مسلنا أمن كأمل أمن زرانت أبيت كريستيان بوتا خلوه أيقباني هذه تدفنيشنات أي بس لازم لا إذا نقرأكم زلوا كيد كام سبيت مدك أسترائيو من زران أيقونان كأوي زحلف سلسل سبيتو فتيح حد سبأي بزي زخونة يخون مغنيات يزول زلوا بزي زخونة يخون مغنيات قال سبيت انتحراتيو أم منزر النايز نبر زلوا نبيت كريستيانات دما برتوع جنكات يزي أنا خم أقل قالي أب كم زعينة نجارات على حد جزء يتشنقي نفسي يتشنق ولا كومبلكس تخون تحطه تفلتر بأقوس لزي تعرمن زي تعرين كومبلكسيتي وسوهمو أنت خم مخد قبره إيش أقرك لازم نتصر لنا أمن زرانت أملاخ
ኣይፈትዎን ጽባሕ ምእንቲ ኸይሉ ኸ እድዛረብ ዘለኹ ወምዝሓስብ ተሊኹም ድማ ዕፁው ይማዕጾ መቸም ለባማት እንዲኹም ከምኡ ይተሓስቡ ዲኹም ክብሪ ንስም ይኹን እሺ መወዳእታ እንታይ ኢና ንመሃር ካብዚ ነዚ ምድራዊ ነገር ነዚ ንእሽተይ ነዚ ተሓላፊ ንዓይ ድንበር እንታይ ኢና እሞ ክገብረልና እንታይ ኢና እሞ ክንረክብ ካብኡ ኤሳው እኳ ይጠቐሞን ማለት እዩ ኣብዚ ምድሪ እዚ ክልተ ምርጫ ኣለና ነቲ ርሑቕ ጠሚትና ኣብዚ ክንከስር ወይ ከዓኒ ኣብዚ ኸሲብና ነቲ ርሑቕ ክንከስር እዚ ክልተ ምርጫ ኣለና ቅዱሳን እንታይ ምርጫና ውሳነና እንታይ ናይ ኤሳው ሓንቲ ምርጫ ማእዙን እኮ ያጥፍያቶ ካብ በረኸት ከዓ ኣርሒቃቶ እናጋዓረ ከማን ክረኽባ ይከኣለን እናጋዓረ ብብዙሕ ብኽያ ትምለስ ኣይኮነትን ስለዚ በዚ ምድራዊ ዝኾነ ነገራት ብዛዕባኡ ብዙሕ ክንዛረብ ክንዝርዝር ንኽእል ኢና ግን ህይወትና ስለንፈልጦ ኣብ ቅድሚ ኣምላኽ ቀሪብና ከምዚ ነገር እንድሕር ሃሊና ኣምላኽ ካብዚ ክንርሕቕ ይደልየና ኣብ ዘመንና እኮ ጎይታ መን ድዩ መን እዩ ጎይታ መን እዩ ጎይታ ኣመንቲ ስለ ዝኾንኩም የሱስ ኢኹም ትብሉኒ ገንዘብ እኮ ጎይታ ኮይኑ ደሎ ሓቀይ ደ ኣብ ቤተ ክርስቲያን በኣ ከሓድያን ኣለዉ ዶ ናይ መወዳእታ ጥቕሲ እዚኣ ከም ዝኾነ ኣብ ቤተ ክርስቲያን ከሓድያን ኣለዉ ዶ ማለት እሲ የለውን ኢኹም ክትብሉኒ ትኽእሉ ከምኡ ኢኻ ድብላነ ግን ኣለዉ ጳውሎስ ከምዚ ኢሉ ቲቶስ ምዕራፍ 1 እንድሕር አንቢብና እንታይ ኢሉ መሲሉ ቲቶስ ምዕራፍ 1 ነቶም ንጹሃት ብዘሎ ኩሉ ንጹህ እዩ ነቶም ርኩሳትን ዘይኣምኑ ግና እቲ ኣእምሮኦምን ሕልናኦምን ርኩስ እምበር ከቶ ንጹህ የብሎምን ንኣምላኽ ከም ዝፈልጥዎ ባዕሎም ይብሉለዉ ኢሉ ፍንፉናትን ዘይእዙዝን ንሰናይ ግብሪ ዘበሉ ኩሉ ዘይጠቕሙ ብምዃኖም ግና በቲ ግብሮም ይኽሕድዎ ኣለዉ ክልተ ዓይነት ክሓት ኣለዉ ኣምላኽ የለን ዝብሉ ብኣፎም ዝዛረቡ ቶም ሓደ ኸ ኣምላኽ ኣሎ ዝብሉ ግን ኣምላኽ ከም ዘየለ ኮይኖም ዝመላለሱ ማለት ሓደ ሰብ ኣብ ናይ ሓጢኣት ህይወት ደጋጊሙ እንድሕር ዝነብር ሃልዩ እኮ እንታይ ዝብል ዘሎ ኣምላኽ የለን እኳ እዩ ዝብል ዘሎ ብኣፉ ኣምላኽ ኣሎ እዩ ዝብል እዚኦም እንታይ ይበሃሉ መሲልኩም ግብራውያን ከሓቲ ይበሃሉ ብግብሪ ብኣፎም ኣሎ ይብሉ እዮም ብግብሪ ግን እንታዮም ከሓቲ ስለዚ ኣሕዋተይ ሎሚ ብዛዕባ እቲ መለክዒ ቅድስናና ኣፀቢቕና ክንሓስብ ይግባአና እዩ ንሱ ከዓ እንታይ ተዳኢልኩምኒ እቲ ንነብሮ ዘለና ናብራ ውሳነ ድልዮ እዩ ውሳንኡ ድማ ከምዚ ኣብዚ ምድሪ እዚ ብዘይ ንጽህናን ብዘይ ቅድስናን ንረብሓሉ ዘበለ ብምሉኡ ፀብሒ ብርስን እዩ ስለዚ ፀብሒ ብርስን ክንመርፅ ንኽእል ኢና ግዒርና ክሳዕ ንስእኖ ግን በረኸትና ክንስእኖ ንኽእል ኢና ወይ ከዓ እዚ ፀብሒ ብርስን እዩ ኣየድልየንን ኢልና ነቲ ዝዓበየን ዝበለፀን በረኸትና ክንጥምት ከዓ ንኽእል ኢና እዚ ክልተ ምርጫ ኣለና እንድሕን ብግብሪ ይኮነን ብእምነት ብፀጋ ኢና ድሕና ስለዚ ድሓና ግን ከምዚ ክንነብር ይግባአና ስለዚ ውሳነና እንታይ ከም ኤሳው ከይትኾኑ ተጠንቀቁ ንጸልይና
ቅዱሳን ኣሕዋተይ እዚ ማዕዳ እዩ መልእኽቲ ዕብራውያን ማዕዳ እዩ it's exhortation ጽባሕ ንጎ ምእንቲ ክንዕወት እዩ እቲ ማዕዳ እሞ እስኪ እግዚአብሔር በቃሉ እንታይ ይብለና እንታይ ይልና ሎ ማዓንቲ ንኤሳው ዝመስል ሰብ ገለ መሪር ስር በቂሉ ከይጨንቆም ወይ ንሕና መጨነቕቲ ከይንኸውን ኣሕዋተይ እዚ ንሰማይ ገጹ ዝግስግስ ዘሎ ናብ ታሪሕቲ ኢየሩሳሌም ጉዕዞ ዝኸይድ ዘሎ ህዝቢ ኣምላኽ ስለ ዘፍቅሮ እዩ ከምዚ ገይሩ ዝምዕዶ ስለዚ ኣሕዋተይ ነዚ ቃል እዚ ኣብ ልብና ንዕቆር ሎሚ እቲ ምሳሌ እንታይ እዩ ኣምላኽ ስለ ዘፍቅረና ሚዕዱና ኣሎ ከምቲ ሰማይ ኣቦኹም ቅዱስ ዝኾነ ንስኻትኩም ከዓ ቅዱሳን ኩኑ እዩ ትጻውዒት ሎሚ ኣሕዋተይ ኣብ ዘመንና ዝረኣናዮ ኣዝዩ ዘሕፍረካ ነገር ነዚ ሓላፍን ነዚ በራስን ኢልካ ነዚ ጠፋ ኢልካ ምትላል ምዕማፅ ኣምላኽ ከም ከብዚ ይባልሃና ከም ኤሳው ከይንኸውን መንፈስ ቅዱስ ይምዕደና ኣሎ እቲ ዝተዋሃበኩም ምረቓ ኣዝዩ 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 ብሉፅ እዩ እቲ ኣምላኽ ኣዳሊልና ዘሎ ኣዝዩ ብሉፅ እዩ ገሊኦም እኮ ኣብ በረኻ እንታይ ድዮም ኮይኖም ኮለል ኢሎም ኮይኖም ድዮም ዲኖ ኣባጊዕን ኣጣልን ተኸዲኖም ጽቡቕ ኮ ክዳን ምተኸድኑ ወለል ዝብል ቀምሽ ኮም ገበሩ ነይሮም ንጽድቂ ክብሉ ግና ኣጎዛ ክደኑ መሪጾም ማለት አንቶይ አሁን አሰለ خزارው ኮሎ ከንዚሉ ተዛሪው ታይሉሲ ሓደ ጊዜ ስለዚህ ለመድካዮ ጥራህ መዝሙር ከዘምሮ ተኸይሊ ኻይ ስለዚህ ኪኒኡ ይትመዝሙርሞ በሐቂ ህይወትና እናሃብናስ ዝብደውታት እዚ ንሁሉ እስኪ እግዚአብሔር ይመስገን ቀድሜ ድራር ጎይታ መውሳድና በዝ ነገራት ዝና ሐሰብና ናወሰና
እግዚአብሔር ይመስገን على سلسلة جزء كنزمرين عمو بدحريو نابكال قلبي مقادنا خالي مدب سلا زلونا حاوي دكتور جون نابزي خطوعي سلا تزنا برق على كتسليلنا بدحريو نابتي زغطل كين كيدينا እግዚአብሔር مسكن مسكين على سلسلة جزء حق هيوتنا نحبو كا هيوتي يولوس عند الله تكملوا درجة እግዚአብሔር ይመስገን ዶክተር ጆን ናብዚ ቁጥዋይ ስለዚህ ቃል እዚያ ክንደ ሁላትና ኮይኑ ጽልልና ይድሕሪው ናብ ተኻልቕ ከይድና እግዚአብሔር አምላክና ስለዛ ማዓልት ዚያና መስነካ ኣለና ጌታ ፍታውካ ኮይኑ ነቲ ዝምዕተኒ እግዚአብሔር ይባርኮት ባይልኩም ተጻሕፈ በዚ ማዓልት ድማ እግዚአብሔር አቦ ነፍሱ ከፍና ዘደና ቃል ስለዚ ማህርካና ተመስነካ ኣለና እግዚአብሔር አቦ አባዚ ከቢድን ጸልማትን ዝኾነ ዘመን ነበር ከም ዘለና ይፍለጠና እዩ እግዚአብሔር አቦ ብዙሕ ድማ ካብቲ ዘደለኸልና በረኸት ከውፃና ኢሉ ዝፍትን ብዙሕ ፈተና ከም ዘለና እግዚአብሔር ቃልካ ይምስክረልና እዩ ክሳሕ ዝርዳእካና ኣምላኽ ንስኻኻ ሕጂ ድማ እግዚአብሔር አቦ ኣባኻ ንውከለና ኣብ ጸልማት ዘመን ኣምላኽ ብኩሉ ክትድግፈና ብኩሉ ክትሕዘና እግዚአብሔር ኣብ ኩሉ ክትሕልወና ብሽም ኢየሱስ ንጽልይ ኣለና ልዕሊ ኩሉ ድማ እግዚአብሔር አቦ ጎብትማ ብማዓልቱ ተለብመና ዘለኻ እግዚአብሔር አቦ ዓለም ዘውፃቶ ዴፊኒሽን ዘይኮነሲ እቲ ቃልካ ሕማቕ እዩ ዝበሎ ሕማቕ ክንብል ክንክእል እግዚአብሔር አቦ እቲ ቃልካ ሓጢኣት እዩ ዝበሎ ሓጢኣት ምባል ክንክእል እግዚአብሔር አቦ ብኩሉ መንገዲ ንዓኻ ዝኽብር ናብራ ክንነብር ጌታ ብሽም ኢየሱስ ተጣና ንጽልይ ኣለና እግዚአብሔር አቦ ከይተፈለጠና ከባቢና ከይውሕጠና ምእንቲ እግዚአብሔር አቦ ከባቢና ዘሎ ኩሉ ኣምላኽ ኣእምሮና ምንተ ከይጸልምቶሞ ኣብ ውሳኔና ኩሉ ጌታና ኻ ዘይንኽብር ኮይና ምንተ ከይንርከብ ብኩሉ ጌታ ስኻ ኣእምሮና ከተንቅሖ ብሽም ኢየሱስ ንጽልይ ኣለና እግዚአብሔር አቦ ተሪሁ ዘለመሎ ዘመንና ኩሉ ቅድም ንዓኻ ንኽብሪ ካብኡ ቀፂሉ ድማ ንብዙሓት ጥሙትና ንበረኸት ክንከውን ብዙሓት ድማ እግዚአብሔር አቦ ብዛዕባኻ መንነትካ እነፍልጥ ማሕበርን ውልቀ ሰባትን ኣገልገልትን ምእንቲ ክንከውን እግዚአብሔር አቦ ብኩሉ ስኻ ትረድኣና ንጽልይ ኣለና ንሓና ሰለሞን ድማ እግዚአብሔር አቦ ዝቓል ዝብል ስለ ዘንበርካ ከካፍለና ጸጋ ስለ ዘብዛሕካሉ ነመስግነካ ኣለና ክትባርኾን ካብ ኩሉ ክፎት ሕልዎን ድማ ብሽም ኢየሱስ ንጽልይ ተሪፉ ዘሎ ምሸትና ኩሉ ስኻ ባረኽ እዚ ድማ ስለ ሽም ኢየሱስ ክርስቶስ ያው ሽም ክትብል አሜን እግዚአብሔር